هللويا شالوم قدسان سلام يسوع ክርስቶስ مساكم يخون كمي قنيهم እግዚአብሔር አምላክ ይመስገን ይስጎይታ ፕሮግራምና ብሽጎይታና ኢየሱስ ክርስቶስ ክንጀምራይና እንሚየገን ንኩሎም አተኹም ኳና ዘሬ ባብል ብድሓን መጻኹም እዚ ናይ ሰንበት ፕሮግራምና ይኽብርን እግዚአብሔር አምላክ ሃሌሉያ አምናይ ጸሎት መንፈስ ክንከውኒናማ ወደ እግዚአብሔር አምላክና እናመስገን እንጽልይና ክብርን ኢየሱስ ይኹን እግዚአብሔር ዘማዓልት ዚኣ ዝሃበና ካብኡ ስለዝኾነልና ወንሱ ተዘበጃዊና ናይ እስራኤል ቅዱስ ይዝብል ክብርን እግዚአብሔር አምላክና ይኹን ሰዓቢ ምስጋና ክወስድ ይግቦይ አምልኾ ክወስድ ይግቦይ ውዳሴ ክወስድ ይግቦይ ንሱ ዓቢ አምላክና ነዚ ጎይታ ክብርክና መስግና ኢና ክብርን እግዚአብሔር አምላክና ይኹን ሃሌሉያ እግዚአብሔር አቦ ኢየሱስ ክርስቶስ ይውሽም ነመስግነካ ለና ነካባኻ ስለዝኾነልና ኩሉ ጽቡቕ ውህበት ሲካብት ምምላስ ጸላሎ ዘይብሉ አቦ ብርሃናት ከም ዝብል ካባኻ ሰናይ ነገር ስለዝኾነ ነመስግነካ ለና ስኻዓቢ ስለዝኾንካ ግሩም ስለዝኾንካ እግዚአብሔር ብሽም ኢየሱስ ንስምካ ንባርኾ ለና ነቲ ቅዱስ ስምካ ልዕል ነብሎ እግዚአብሔር አምላክ ክብሪ ንስኻ ሰናይ ስለዝኾንካ ጎይታ ነመስግነካ ለና ነሆን ብኩሉ መንፈሳዊ በረኸት ስለዝባረከና ስምካ ንባርኾ ለና ነው እግዚአብሔር አብ የዝማዓልት ዝውን ዝሃብካና ንስኻ ኢኻ ተመስገን ነው እግዚአብሔር ካባኻ ስለዝኾነልና ነመስግነካ ለና ጥራይ ዘይጠፋና ሳላት ጸጋኻን ምሕረትካን ኢሞ እግዚአብሔር አብ ኢየሱስ ክርስቶስ ይሽም ተቀድስ ስምካ ልዕል ነብሎ ሰናይ
ምግባር ልማድካ ዝኾነ ጽቡቕ ምግባር ልማድካ ዝኾነ ሓድሽ ምግባር ልማድካ ዝኾነ እግዚአብሔር ኣምላኽ ብኢየሱስ ክርስቶስ ሽም እግዚአብሔር ኣበይ ኣብዚ ጉባኤና ሰናይ ክትገብር ሓድሽ ነገር ክትገብር እግዚአብሔር ኣበይ ብቃልካ ክትሓልፍ ቃሉሊ ክፈወሶም ካብ ጉድጓዶም ኣናገፎም ከም ዝበለ እቲ ዝፍኒሕኒሕ ዘብል ቃልካ እቲ ዘጥሕስ ቃልካ እቲ ሃሌሉያ ዝምዕድ ቃልካ እቲ ዝመክር ቃልካ እቲ ዘለብም ቃልካ እግዚአብሔር ጎይታ ሰራዊት ኣምላኽ ክብሪ ክሓልፍ ብሽም ኢየሱስ ንጸልይ ኣለና ወእግዚአብሔር ጎይታ ሰራዊት ሃቦየ ነብ መዝሙርናው ንስኻ ክትሓልፍ ንጸልይ ኣለና እግዚአብሔር ጎይታ ሰራዊት ኣምላኽ ክብሪ እቲ መስዋዕቲ ምስጋና ድስዋዕለይ ሲኽብረኒ ዝበልካ ነብ ምስጋናና ክትከብር እግዚአብሔር ኣቦየ ነብ ኣምልኾና ክትከብር እግዚአብሔር ኣቦየ ነብ መዝሙርና ክትከብር ንዓኻ ሓሊፍና ንህበካ ኣለና ወእግዚአብሔር ኣቦየ ፕሮግራምና ንስኻ ትረከቦ ኩሉ ጽቡቕ ካባኻ ስለ ዝኾነ እግዚአብሔር ጎይታ ሰራዊት ሃቦየ እቲ ሃሌሉያ ፀረሰናይ ዝኾነ ሰይጣናዊ ምኽሪ ድማ ብኢየሱስ ሽም ነፍርሶ ኣለና ናይ ዲያብሎስ ኣሰራርሓ ናይ ሰይጣን ምኽሪ ኩሉ ውዲቶም ዘበለ ብጎይታ ብኢየሱስ ክርስቶስ ስልጣን ተኣሰረ ይኹን ንማሕበረይ ኣብ ዝኸውሕ ዝኻንፃ ደጌታ ሲኦል ኣክሒልዎን እዮም ዝበልካዮ ብኢየሱስ ክርስቶስ ሽም ኣብ ምድሪ ደኣሰርኩም ኣብ ሰማይ እሱር ከም ዝበልካ ብኢየሱስ ክርስቶስ ሽም ዝተኣሰረ ይኹን ኣብ ምድሪ ድፈትሕኩም ኣብ ሰማይ ፍቱሕ ከም ዝበልካ ነብዚ ጉባኤ ዝመፍታሕ ይኹን ፍኒሕኒሕ ይኹን ወእግዚአብሔር ኣበን ዝተጨነቀ እግዚአብሔር ኣበይ ሰላምካ ይብዛሃሉ ወእግዚአብሔር ኣበን ዝሓመም ፈውስካ ይሕለፍ ብሽም ኢየሱስ ክርስቶስ ካባኻ ዝተልዓለ ካብ መንፈስካ ዝተልዓለ እግዚአብሔር መንፈስ ቅዱስ ንስኻ ብሩኽ ኢኻ እግዚአብሔር ኣምላኽ እሞ ብኢየሱስ ክርስቶስ ሽም ፀጋኻ ኣብዚ ጉባኤ እዚ ይዕዘዝ ሰማያዊ እግዚአብሔር ጎይታ ሰራዊት ኣምላኽ ክብሪ ኖ በኣኻ ኢና ንነብር በኣኻ ኢና ንወሰውስ በኣኻ ኢና መዘልና ኩሉ ክብሪ ንዓኻ ይኹን ብጎይታ ብኢየሱስ ክርስቶስ ሕያው ሽም ንመስግነካ አሜን ኢየሱስ ክርስቶስ ጎይታይ እግዚአብሔር ሰናይ ነው ቃል እግዚአብሔር እንታይ ዝብል ንዑ ንእግዚአብሔር በሓጎስ ንዘምረሉ ንኸውሒ መድሓና ድማ ዕልል ንበለሉ ይብለና ተኸውሒ መድሓና ክርስቶስ ኢየሱስ በሓጎስካ ክንዘምረሉ ኢና ምስ ሓውና ይርጋውን ሰሓብት ናሮትን አላህ አይን እዚ ጉባኤና ኣኹም ማይክ ፍሪ ይርጋው ሓዊ አሜን ክብርን አምላክም ስማዓለዶ ስማዓለ አሜን እንዳራአሁም ንተዘመርኩን ሰናይሞ ክብርን እግዚአብሔር ይኹሎም ማዓንቲ ኣነ ከገልግለኩም እግዚአብሔር መስግኖ ስለዝሃበና ዕድል ጊዜ እግዚአብሔር ሰናይ እዩ ኣብ ጽባሕ ምሕረቱ ይጾረና ረድኤቱ ይስከመና ብነገር ኩሉ ኸ ኣምላኽ ኮይኑ ኣቦ ኮይኑ ኣብዚ ብፅሕና እሞ ክንዲ ኩሉ ኮይኑ የመስግን ኣለኹ ኩልና ድማ ብልብና ክንመስግኖ ኢና ክልተ መዛሙር ክንዝምር ኢና ጽቡቕተሊ ድምፂ ወይ ተትሒቱ ንገረኒ እሞ ተዘይ ኮይኑ ክቕፅል ጽቡቕ ኣሎ ድምፂ እሺ ተባረኽ ሃሌሉያ ባር ሓንቲ መዝሙር ሓዳሽ እሞ ክንዝምራ ኢና ነቲ ዝእመን እግዚአብሔር ንዑ እንዳኣመና ንዝምራ እያ ተዛሪቡ እንዲዩ እቲ ዝኽእል ተዛሪቡ እንዲዩ እቲ ዝገብር መላኺ ኩሉ ኣዛዚ ፍጥረት ይኹን ምስ በለ መን እዩ ዘይእዘዝ ባህጊ ህውኻት መዓስ የውይዮ ልጓም ሓያላት መዓስ ይዓግቶ ኣብቲ ዝመደቦ ኣብቲ ግዚኡ ኣቂምዎሎ ንነገረይ ኣብ ኢዱ ናበልና ክንዝምር ኢና እግዚአብሔር ይመስገን ናይ እምነት መዝሙር እሞ ሓቢርኩም ምሳይ ክዝምሩ ዕድመኩም ሃሌሉያ ተዛሪቡ እንዲሁ እቲ ዝኽእል ተዛሪቡ እንዲሁ እቲ ዝገብር ተዛሪቡ እንዲሁ እቲ ዝኽእል ተዛሪቡ እንዲሁ እቲ ዝገብር መላኺ ኩሉ ኣዛዚ ፍጥረት ይኹን ምስ በለ መን እዩ ዘይእዘዝ
تزارب انديو تعزاز فطرت هاللويا يخون مسبلة ماني زي الزر تزارب انديو تزخلوا تزارب انديو تزقبل ملاك كله عزاز فطرت يخون مسبلة ماني زي الزر تخيلي تخيلي تسكري إلون نديو تخلايخا إلون نديو تخلايخا آمين سقو يسوس قويتا آمين سقو يسوس قويتا آمين سقو يسوس قويتا آمين سقو يسوس قويتا اسكندا عملنا يا هاللويا تغلايخا سقرايخا خبل نسو نقدنا يكالي زابر مسكن باقي هوخات معاس يقويو لقوم حيالات معاس يعكتو باقي هوخات معاس يقويو لقوم حيالات معاس يعكتو عبز مدبو عبز قزيو عظيم ولو نقر يا بيبو عبز مدبو عبز قزيو عظيم ولو نقر يا بيبو تغيري تسكري تخيلي إلون نديو تخلايخا إلون نديو تخلايخا آمين سقو يسوس قويتا آمين سقو يسوس قويتا آمين سقو يسوس قويتا آمين سقو يسوس قويتا هاللويا قومت صلاتي አይሽፍነን ዝናና ያዛ አይከውለን ቁመት ጽላተይ አይሽፍነን ዝናና ያዛ አይከልክለን እዝጎይ ከሎ ገና ዘይቀደም አምላኸይ ከሎ አነ ነይደክ ዘይጎይ ከሎ ግና ዘይቀደም አምላኸይ ከሎ አነ ነይቀደም ተኸይደ ተሰግረ ተኸይደ ኢሉን እንዲሁ ትኽላይኻ ኢሉን እንዲሁ ትኽላይኻ አሚነ ስጉ ኢየሱስ ጌታ አሚነ ስጉ ተስፋ ወለዶይ ትደኳኒና ንኸንቱ ይኮነ ሓደ ገይሩና ተስፋ ወለዶይ ትደኳኒና ንኸንቱ ይኮነ ሓደ ገይሩና
ክንወርሳይና كناب تبرر رستخت كون سلام هاجر كن ورساينا كناب تبرر رستخت كون ناي سلام هاجر تصفى ولدوي تدكانينا نخنتي كنا حدا غيرنا تصفى ولدوي تدكانينا نخنتي كنا حدا غيرنا كنورساينا كنا بتبرر استخت كون ناي وانجيل هاجر كنورساينا كنا بتبرر رستخت كون هاي سلام هاجر قمت صلاتي عيشفنن زنانا يهزا هيكولن قمت صلاتي عيشفنن زنانا يهزا هيكولن زي قوي كلو قنا زي قدم أملاغي كلو أنا نيدك زي قوي كلو قنا زي قدم أملاخي كلو أنا نيدك خيدي كساقري إلون نديو تخلايها إلون نديو تخلايها أمين سجو يسوس غويتا أمين سجو يسوس غويتا أمين سجو يسوس غويتا أمين سجو يسوس غويتا Praise God. كبرنا أملاخنا يخون أملاخنا أمونيو تزبلنا كورسنا أيو انتهي لكم أي فلتن عايقن زبلنا نقرالو كورسنا أي كبرنا أملاخ يخون لازم نزور الشازم بحسبنا زابير كنا مسكنين حانت مزمور كاهن دقي من أمو نودينا زابير مسكن كلنا نفلتعينا قالوني أب سلي زحلي قالوني أب والتازخونني زمني زبارخ أولدي زبلني تبل مزمور زمرينا زابير مسكن علوني سلي زحلي علوني والتزخونني سناي زدلي كاف كفوت زحلوني سناي زدلي كاف كفوت زحلوني علوني سلي زحلي علوني ونري زمني سناي زدلي كاف كفوت حلواني
صموئيل سرايو إتاي وسيمكري أباتاوي فروف فلسيمو زيبك كما تنولو يرو يزحنك تعدي ولد أملاك مخاني زليني كل بعلو يحللي تعدي لي ولد أملاك مخاني زليني كل بعلو يحللي أنا سيفتروي زلع الأملا الفالون نفسي ببالي أنا سيفتروي زلع الأملا الفالون نفسي ببالي علوني يا سلي زحلي علوني ولدي زلني سناي زللي كاف كفوت حلوني صموئيل سرايو إلهي وزيمك كان فريوي مسكناخا يفلفلا اتفاسي زغربلكا مسواتي افي نهور قلكا اتفاسي زغربلكا مسواتي افي نوباهي بلكا كان فريوي مسكناخا يفلفلا تفتي زغربلكا مسواتي أفك بوباهي بلكا كان فريوك مسكنا خايزن توا تفتي زغربلكا مسواتي أفك بوباهي بلكا تبارك لقلبل تمسكن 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 هالونيا سلي زحلي هالونيا زمني زبارك هالونيا والتاز مخولني سناي زللي كاكفوز حلواني صموئيل شرايو تيناهي وتمكني صموئيل شرايو تيناهي وتمكني أنا سيبكروي هتلع العملا على فالوون سمو زواني أنا سيبكروي نتلع العملا على فالوون وتهي زباري أنا سيبكروي هتلع العملا على فالوون لبي زماري هاللويا እዝዘሎ እግዚአብሔር እሱ ኣለኩም እጅኹም በርትዑ ክብርን ኣምላኽ ይኹን ተስፋና ንሱ እዩ ኩሉ ሰዓት ምሳና ኣሎ ኩሉ ሰዓት እሱ እዩ ወገንና እቶም ወገን ኣምላኽ ዝኾንኩም ከኣባ ይበልኩም ጎይታ ይባርኽኩም ተባረኻ ወይ ግዜና ባኸበካ ተባረኹ ጎይታ ሲባርካ ይርጋሖነ
بيتا ጸጉን መመሊስ ሞገስና በእለህ ያስስ ክብር እግዚአብሔር አምላክና ይሁን አሜን በሐቂ አለና አብ ኤልሻዳይ ዝኾነ እግዚአብሔር ስሙ ይባረክ ስለና ዝሐሊ ስለና ዝግደስ ስለና ዝጣበቅ ክብርን ስሙ ይሁን ቃል አምላክ እንታይ ዝብልሲ ነዚህ መጽሐፍ وزوين ما حتى مفتحس هذا كا وقع لنا بلس يهانس وخيل هذا اللي هيتو كجنيلو تسور دايت تخنا عمل خاله له سعر الليل which is تناي هنا أنبسا سعر الليل وسم እግዚአብሔር ይባረክ በመምጣይ ግን سعر ገንሸል በመኻኒ سعر خبرن እግዚአብሔር አምላክ ይሁን ገንሸል ፋሲጋ በመኻን ሃሌሉያ እነሆ ኃጢአት ዓለም ዘርሕ ገንሸል አምላክ ዝተባሃለሉ ገንሸል ኮይኑ ስለኻ ስለኺ ስለይ ስለኹሉ በጃዝ ሓለፈ ኢየሱስ ነታ ሓሪትካስ ዝተባሃለሉ ካብ ዘሎ ዓሌታትን ህዝብን ኢለወቀ ብደም ወቀ ታሪክካስ ብደም ካብ ዘሎ ዓሌታትን ህዝብን ቋንቋታትን ዛብን ነቦ ዝኾኑ ተጻዲቃሉና አምላክና ዝኾኑ መንግስትን ካህናትን ገቢርካዮም أمدري لما كنوكس يوم نسخس نتمصحف كتوستو نتمحتم كتفتحو بقيخ بقى حال اللي خبرنا እግዚአብሔር አምላክና ይሁን بقعتنا مني ክርስቶስ ኢየሱስ እዩ ንሱ ኣብ ሰማያት ዝራእየልና بقعት በቃ ደሞይ አፍሲሰሉ ደሜ አፍሲሰላ ዝብል بقعتنا ዝኾነ ክርስቶስ ኢየሱስ ስለዚ ድማ ሃሌሉያ ትብዓት አለና ንእግዚአብሔር አምላክና ከነመስግን ትብዓት አለና نجزابير وكيلنا خنا قلقل تبعت علنا نخن مسكر كبر نجزابير أملاخنا يخن يسوع كريستوس قويتاي زغط الكن كيدينا دقي ما يرجع حوي قويتها باركة نتزغط الكن كيدينا بهبته مايك فري كلام لخ نخن كيدينا እግዚአብሔር ሽም ዝተባረኸ ይሁን አሜን እግዚአብሔር ይባርክኩም خليሉ ይርጋ ኩሉኹም ኣብዚ መደብዚ ተገልግሉ ዘለኹም አምላኽ ጽጉ ይብዛሕልኩም እቲ ሓፈሻዊ መምርሒ ንጽንዓትን ዕብየትን ሓድሽ ክርስቲያናዊ ህይወት ዝብል ትምህርትና እንቅጽሎ ኢና ምዕራፍ ሓደ እቲ ودينا حجي نعم معرف كلتا إنا خنعتو معرف كلتا هلاو يزقع بيهير بزبلي كرمنا أبو مأتاويقن بصولت من تخن كفتو قال أملاح كان ببيمو كاب يوحنس وانجيل يوحنس معرف 4 سلسلة 4 كم بواعمو هنسلينا بحنسا خوينا أملاح منفسيو እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግብኦም ኣቦ ከምዚ ዝበሉ ሰገድቲ እዩ ዝደሊ እሞ እቶም ናይ ሓቂ ሰገድቲ ነቦ ብመንፈስን ብሓቅን ዝሰግድሉ ሰዓት መፅያ ንሳ ከዓ ሕጂ ናይ እግዚአብሔር ስም ይባረክ ላና ብመንፈስ ኮይና ነዚ ህያው ዝኾነ እግዚአብሔር ቃል نكتاتل እግዚአብሔር አቦነ መስግነካ ኣለና ናብ ሰሙን ብምሉእ ሓሊኻ ናብ ሰዓት ዘብፃሕካና ደቅኻ በናይ ኩነታት ከም ዝሓለፍና ንስኻ ንበይንኻ ኢኻ ትፈልጥ ያው ስለ ዝኾንካ ስለዚ እግዚአብሔር አቦ ዝሓመመት ክትፍወስ ዝሓዘነት ክትፀናናዕ ብጎይታ ኢየሱስ ክርስቶስ ንጽልይ ኣለና ነዚ ያው ቃልካ ትመሃር ትደሊ كتمهرا نستوعل كتبنا أمرنا خفيتنا خأنا خنزي مهرتخا نقبلو خنكل بقويتا بيس كستوش نسخار دقنا نعاكاز قابي رابو كنت تزقبا أني جيرا خطحالا لفك خيل دوس منفسكا تحقزني بيس كستوش متسلي اللهم ياو نايز قابي المنفس أما أخل ناس لزلخات مسكن كبرو خلو نعاقا يخون بودخا بيس كستوش آمين እግዚአብሔር ሽም ዝተባረኸ ይሁን
ካብቲ ዝሓለፈ ቁሩብ ዝተምሃርናዮ ብዛዕባ ኪዳን ኣምላኽ ዝብል ዝሓለፈ ዝተምሃርናዮ ንዑ ቁሩብ ሕልፍ ክብሎ እየ ድሓር ኣብቲ ናይ ሎሚ ትምህርትና ክንኣቱ ኢና ትምህርትና ምስ ወዳእና ብዙሓት ዝሓመሙ ፀሊልና ዝበሉና ሰባት ስለ ዘለው ክንፅልየሎም ኢና ድሓር ኣብ መጨረሻ ናይ እግዚኣብሔር ሽም ይባረኽ እግዚኣብሔር ከዓ ፈዋሲ ክፍውሶም ክብሪ ኩሉ ንእግዚኣብሔር ይኹን ብዝሓለፈ ብዛዕባ ኪዳን ኣምላኽ ኢና ኣብቲ ሓሙሻይ ትምህርቲ ተማሂርና ነርና እቲ እቶም ኪዳናት 6 ከም ዝኾኑ ነቲ ናይ ኣዳም ቅድሚ ውዳቑን ድሕሪ ምውዳቑን ሓዊስና 7 ይኾኑ ማለት እዩ ናይ እግዚኣብሔር ሽም ይባረኽ ስለዚ እግዚኣብሔር ኣቦ ምስ ኣዳም ዝኣተወ ኪዳን ኣሎ ነገር ግን ዝዓበዩ ክልተ ኪዳን ኣለውና ኢልና ነርና ብሉይ ኪዳንን ሓድሽ ኪዳንን ዝበሃሉ እዞም መፅሓፍ ቅዱስ ዝሃበና እግዚኣብሔር ዝሃበና ኣለና ናይ እግዚኣብሔር ሽም ዝተባረኸ ይኹን እግዚኣብሔር ታሂቡና ብሉይ ኪዳን ሓድሽ ኪዳን ሙሉኡ ከነንብቦ ኣብቲ ናይ ኣዳምን ናይ ሔዋንን ኪዳን ክንመፅእ ከለና እግዚኣብሔር ሓደ ሰባት እንታይ ዝብሉ ኣለዉ ኢልና ነርና እግዚኣብሔር ምስ ኣዳም ኪዳን ኣይኣተወን ዝብሉ ሰባት ኣለዉ ከም ስርዓት ፅሑፋት ኣሎ ንስኻትኩም እውን ኣንቢብኩሞ ዝኾነ ይኹም ነገር ግን ከም ትምህርቲ መጠን እና ግን ትምህርትና እንታይ እዩ ዝብል እግዚኣብሔር መጀመርያ ኪዳን ምስ ኣዳም ይኣትዩ እቲ ምስ ኣዳም ዝኣተወ ኪዳን ተወራሪዱ ስጋብ ሕጂ ምሳና ዝኸይድ ዘሎ ስለዚ እግዚኣብሔር ምስ ኣዳም ኪዳን ኣትዩ እንዲያውም ብምንታይ ኣትዩልና እቲ ብቃል ኪዳን ዝኣተወሉ ብመስዋእቲ እውን ኪዳን ኣትዩሉ እዩ ኣጢኦም ምስተሓብኡ ካብ እግዚኣብሔር ኣምላኾም ምስተሓብኡ ኣበለኹም እንታይ ደኣ ኮንኩም ተሓቢኡኹም ኢሉ እግዚኣብሔር ምስ ሓተቶም ካብታ ኣይትብልዕዋ ዝበልኩኹም በሊዕኹም ዲኹም ኢሉ ምስ ሓተቶም ካብኣ ስለ ዝበልዓና ኢና ተሓቢእና ኢሎ ነገር ግን እግዚኣብሔር ሽዑ ሓደ እንስሳ ሓሪዱ ደበሎ ከደኖ ምብል እዚ ከዓ ናይ ኪዳን ምልክት እዩ ደም ኩሉ ብደም እዩ ብዘይ ደም ዕርቂ የለን ይብለና ናይ እግዚኣብሔር ቃል ስለዚ ብድሕሪኡ ንዓለም ክሰርሕዋ ክፋረዩ እግዚኣብሔር ኪዳን ኣትዩሎም ድሕሪኡን ንበዓል ቃየል ንበዓል ኣቤል ምስ ወለዱ ቃየልን ኣቤይን ቃየል ንኣቤል ምስ ቀተሉ ንቃየል እውን ኣይቀተሎ ናብ ገፁ ምልክት ገይሩሉ ዳ ይብለና ስለዚ እቲ ዘርእሲ ከምኡ እንዳበለ ተሓላሊፉ ማለት እዩ ካብ ኣዳም ዘርኢ ተሓላል ድሓር ናብ ካልኣይ ናብ ኖህ መፅኡ ኖህ ከዓኒ እግዚኣብሔር ንሓጢኣት ስለ ዝፀልእ እዚ ሓጢኣት ኣይፈቱን እዩ ኣምላኽና ህዝቢ ግን ሓጢኣት ካብ ሓጢኣት ምምላስ ስለ ዝኣበየ በቃ ንምድሪ ከጥፋያ ኢሉ ኣብ ምድሪ ግን እንታይ ረኺቡ ዝኾኑ ሰባት ንሱ ከዓ ኖህ ዝበሃል ፃድቕ ዝኾነ ሰብኣይ ምስ ቤተሰቡ ረኺቡ ንሱን ቤተሰቡን ክድሕኑ ገይሩ መርከብ ን120 ዓመት ሰሪሑ እንዳኣወጀ ተመለሱ ካብ ሓጢኣትኩም ተመለሱ እንዳበለ እንዳኣወጀ ነገር ግን ዝሰምዖ ይረኸበን ስለዚ እግዚኣብሔር እንታይ ገይሩ ንምድሪ ብማይ ኣይሂ ኣጥፊእዋ ምስ ኖህ ኪዳን ኣትዩ በሪኹም ዘለዎም ንሳቶም ከዓ ካብ ኣዳምን ሔዋንን ዝመፀ ኪዳን ናብ ኖህ ከዓ ከም ዘገልግል ብድሕሪ ኖህ ከዓ እግዚኣብሔር ምስ ኣቦና ኣብርሃም ኪዳን ከም ዝኣተወ ርኢና ነርና ኣቦና ኣብርሃም ዝኣተወ ኪዳን ኣቦ ዓለም ከም ዝኾነ ኣብርሃም ኣቦ ሙሉእ ኩሉ ህዝቢ ከም ዝኾነ በረኸት ብዙሕ በረኸት ከም ዝተቐበለ ንዑ ዝባርኽዎ ዘበሉ ከም ዝባረኹ ንዑ ዝረግሞ ከዓ ከም ዝርገሙ ኣትዩ ቃል ኪዳን ኣትዩ ማለት እዩ ምስ ኣብርሃም ብድሕሪኡ እዚ ኪዳን እዚ ሒዝና ከዓኒ ካብ ኣዳም ዝመፀ ኪዳን ምስ ኖህ ነይሩ ምስ ኖህ ዝነበረ ኪዳን ምስ ኣቦና ኣብርሃም ነይሩ
أبونا أبراهام كأني بقطتا كله كأني مسنا يقولنا يسوع كريستوس زتتحح أزايو إلنا قليسنا ينيرنا أبتينا أدام كنرأو خلنا معرف سلسنا إذا فترة تصع سرت حمشته كابتيا سويت توليدو خمزدحن كيدان أتيلنا نيقويتا يسوع كريستوس مسكالن مدحاننسي كابز فترة معرف سلسته جميرو جمرئي مالتي مسنوهون كيدان زعتو دقيم زجابير بماي كم زيت فا بمنتاي دا بحوخ كم زيت فا تحوخ أب مجرشة نتو كله جبنيا زبلة كم زيت فوق تحتياتنيا كم زيت فوق بدحريو خانا كويتايس كريستوسي كفرد كم زخونة عندبت كم زمس كنتنكا كم زلنا يملكت أبونا أبراهام كأن يكمو يسوع كريستوس كم زملكت أبونا أبراهام نزجابيه بزجابيه أمنمو مس أمنه كم صدق تقصر اللي يبل قويتا يسوع كريستوس مس أمننا إحنا خاني زجابيه كابص جوز تلا عليه يدحننا الذي كل مس قويتا يسوع كريستوس تتححزي نيرو مالتي فتو كله أب مليشنا بموسى مسيو تي ناي كيدان ناب موسى حليفو نايم موسى خانتا يتمهرنا زي كل تزازات ندحري قريبهم ندحري مالت اخبيرومو كبارخو كم زخونو ندحر زي اخبيروم تزازات كله كابز فطرت جميرو زتوهابو من دحر زي خبيروم جن انتاي كوني امه كرغومو كم زخونو سلازي كخبرو خم زلوم مس موسى لك خم مدحانيهم وينو نبي تعبي نبي تبايلو نتهزبي إن مرحة نبعدو خمزتو مسوخا كيدان أبربعت أبحمشتي أتي مسحفتي كيدان زمل خمزو خناري إنان يرنانا يجابير شمي بارا بدحريو قويتا قويتا سجابير مس داويت إسرائيل كيدان كمزاتو رئينان يرنا مس داويت بدحر ناي داويتن ناي إسرائيل كأني أبحدش كيدان نسينا بدم ناي يسوع كريستوس تزفاس الدم كم حدش كيدان كوينو توهيبنا مالتي نايز جابير شيم زتبارك يكون لذي تي تن كيدانات أبولي كيدان زتوهبا زياتن كوينن أبتنا يلوم تمرتنا خمس خلنا معرف كلته هنا أبتينا معرف كلته تمرتنا أنت عزبل هلاوي أملاح مفلاتي مرداي هلاوي أملاح كردائنا مالت بستفل عليه من قدي هلاوي أسلم جلس نفلت سلازي كم يجرو زجابير أملاح أما أخلنا خمزلو نبانا خمز مسئة هلاويو لأن مارينا نايز جابير شمي بارا كم أتوه قوننا هلاوي أملاح مصحف قدس سنبار زجابير منفسي انت عنتو يزنببنا زجابير منفس لزغنة أب كل وتا خمز ركب بحكم بمنفس كأخا نخبرو خمزلنا منفس مسانا سلزلو أنا خبره خمس لنا هلاوي وكل شيء اسم معنا خمس اللوي كم حبرة خوينو خاني بحنسا خوينا مالت زجابير رابون زجابير ود المنفس كبسن ويكا كم سلاسي خوينا بحنسا خمس جلسو هلاوي كم زجلسو خا أملاح زلا علماوي كم مسرتو كم مجمريا يقولون مجرشاون يقولون زجابير أملاحنا مجمريا يقولون مجرشا مودعتا يقولون نسون بينو حدا أملاح مقانو خاني فلت هذا زسعت ما أعرفش ديش تتفصل بعده ينقرنا مالتي سلذي أب أملاح ببزح مستر زتخبابا خمزو خانا متن
نحنا نتي نيزقاب هير لا صبيقنا بوشتو اتينا نغلصوسي طبعا منا نلعلي ስለዝኾነ ነገር ግን ትንፈልጦ راح كنزاربنا مالتي بحريات زغابير نابنتي كمتي بقالنا نغلصو كمي كم زخونه انتاي كم زغبرلنا كم خاي زغابير بزح نزاربنا ناي زغابير كم زغيرلي زغابير عبي زغابير قال كيدانو زحلو نبلنينا لك قوم يخم تنزاربو كم تخاب افنا نوصو يخ زغابير ناي زغابير شي مبارك امونغو بحرياتو خاني انتايو كان دحر نطقس كنا فقري زغابير قدوس زغابير زي لوطي فرادي حقنيا املاخ زلالماوي كل زفلطي اب كل زركبي كل زخاليو مጨረሻ ይብሉና زغابير ባህሪያት ክንገልጾ ሆለናሲ መወዳእታ ዘይብሉን ዝሐቅታት ዝግን ብዛዕባ املاخ زغابير እንድሕር ፈሊጥና ሕጂ እታ املاخ ዝገበሮ ኩሉ ከመቦ ኮይኑ ከመገይሩ ከም ዝገበረ ኻኒ ክንሪኢና ተሕቲልና አቦ ዝብል ቃል ሲ ኣብ መጽሐፍ ቅዱስ ብሙሉስ زغابير አቦ ምዃኑ ይገልጽ زغابير አቦ ምዃኑ ተጻሒፉሎ زغابير ከም አቦ ናይ ኩሉ ደቂ ሰብ ተባሂሉ كزربي كالي فطاري سلازخونه ابو غيتانا يسوع كريستوس تبايل يسوع زلالماوينته فولي مغلصي كما ابو امنتي ثم غيتا يسوع كريستوس امينوم زدحانس ابوهم اب سماي تنبر ابو يندابلكم تصليو الو غيتا يسوع كريستوس ممرحيبنا كاب صغو زتلعله طراي كنحابرو زغبانا كم ابو نا إسرائيل كيدان بكيدان زتأسري مسناي إسرائيل أبونت نفلت زخاني أبو إلنا خنصوعو نتكملو زتمرسك مس أبو زلعلم نرخبولو مسأوعي قال هيبونا الله زغابير شي مبارك ود املاخ زبل قال كان غويتا يسوع كريستوس تقس كوينو غويتا يسوع كريستوس ግን ርእሱ ባዕሉ ተጠቂሙሉ አይፈልጥኒ ሰባት ወደ አምላኽ ኢሎም ክጽውዑ ከለው ግና ሰማያዊነቱ መለኮታዊነቱ ስለዝገልጽ ወደ አምላኽ ምዃኑ ይቅበሎ ነይሩ ንምንታይ ሰማያዊ መለኮታዊ ናይ ጎይታ ኢየሱስ ክርስቶስ ስለዝገልጽ ኣብ ዮሐንስ ምዕራፍ 10 ካብ 24 ስጋዕ 38 እንድሕር ኣንቢብና ብዙሕ ግዜ ኣብ ቃል ኣምላኽ ወዲ ዝብል ቃል ተጠቂሱ ንረክብ ኢና ወዲ ኣምላኽ ምዃኑ ንምግላጽ እዩ ዝኸኣኒ ብኢየሱስ ትንክዕቲ ኣሎና ምክንያቱ ብስልጣን ይእዝዝ ከም ኣምላኽ ከዓኒ ናይ ስልጣን ቃላት የውፅእ ማለት እዩ ገንሸል ኣምላኽ ተባሂሉ ከዓ ይፅዋዕ ከዓ ምክንያቱ ምንቲ ሓጢኣትና ክቡር ደሙ ኣፍሲሱ ኣብ መስቀል ስለ ዝሞተ ነቶም ዝኣመንዎ ናይ ሓጢኣት ምሕረት ስለ ዘምፅእ ምስ ወዲ ኣምላኽ ዘለና ርክብ ናይ እምነትና መግለፂ እዩ ማለት እዩ ከምኡውን እንታይ ዓይነት ኣመንቲ ክንመስል ከም ዘለና ዘመልክት እዩ ናይ እግዚአብሔር ሽም ዝተባረኸ ይኹን ስለዚህ ኣብዚ ከም መእተዊ ጌርና እንድሕር ኮይናስ ተህላው እግዚአብሔር ከመይ ገይሩ ኣብ ማእኸልና ምሳና ዝሓድር እንድሕሪ ተገንዚብና እግዚአብሔር እምበኣረይ ኣቦ ክንብሎ ከለናስ ብኸመይ እዩ ብመሰረት ብሉይ ኪዳን ኣምላኽ ፍሉይ ክእለት ዘለዎ ኣቦ እዩ كم تباهيلو خاصوا أملاح نعلم سلازة فترة نعلم أبو آئمة ناي كلهم فترات أبو كم زخانة رايزي كونس نتوم حرياته نتوم هزبو فولي أبو وهابي حقي كم زخانة خانة فلت بحزب إسرائيل كابناي قبص بارنة حرا سلازوصهم أبو سي أسد حدا خانا نبقو لنا
እስራኤል ህፃን እንከሎ ኣፍቀርክዎ ንወደይ ካብ ግብፂ ኣውፃእክዎ ይብል ስለዚ ንውሉድካ ንውሉዱ እቶም ኣቦ ኢሎም ዝፅውዕዎ ንሱ ከዓ ውልደይ ይብሎም ደቀይ ይብሎም በቃ ብህፃኑ ከሎ ኣፍቂረዮ ንወደይ ከዓ ካብ ግብፂ ካብቲ ማእሰርቲ ካብቲ ባርነት ኣውፃእክዎ ኢሉ ይምስክር በዓሉ ከምቲ ንኣቦታቶም ዝኣተዎ ኪዳን መሓላ ናይ እስራኤላውያን ወደይ ኢሉ ብምፅዋዕ ምስ አብርሃም ምስ ይስሐቅ ምስ ያዕቆብ ዝኣተዎ ኪዳን ዘለዎ ርክብ ዓቂቡ እዩ ማለት እዩ ኣብ ናይ ዕብራይስጥ መጽሓፍ ቅዱስ ኢሳያስ 63:16 ከምዚ ዝንበብ ኣሎ ንስኻ ደኣ ኢኻ ኣቦና አብርሃም ኣይፈለጠናን እስራኤል ድማ ኣየለለየናን እሞ ወእግዚአብሔር ንስኻ ኢኻ ኣቦና ስምካ ከዓ ካብ ዘለዓለም ተበጃዊና እዩ ይብል ብመሰረት አይሁዳውነት ኣምላኽ ኣባታዊ ግደ ከም ዘለዎም እዩ ዝነግሮ ኣቦ ድኻታት ኣቦ ዘኽታማት ኣቦ መበለታት ከምኡውን ውሕስነት ናይ ፍትሒ ዘውፅእ ጻድቕ ፈራጅ ከም ዝኾነ ይገልጽዎ ኣብ ልዕሊ እስራኤል መምህርን ሓጋዝን ዝኾነ ኣቦ ንሱ እግዚኣብሔር ኣቦ እዩ ዝብልዎ እዩ ኣምላኻዊ ኣቦነቱ ንዓቶም ጥራሕ ዘይኮነ ግን ንኩሉ ፍጥረት ከዓ እዩ ናይ እግዚኣብሔር ሽም ይባረክ እግዚኣብሔር ኣቦ ኩሉ ፍጥረት እዩ ሚልክያስ ምዕራፍ 2 ጥቕሲ 10 እንታይ ዝብል ኣሎ ንኩላትና ዶ ሓደ ኣቦ ኣይኮነን ዘሎና ሓደ ኣምላኽ ዶ ኣይኮነን ዝፈጠረና ይብል ንኩሉ ሓደ ኣቦ ኣሎ ንስኻ ኣብ ሰማይ እግዚኣብሔር እዩ ስለዚ ናይ እግዚኣብሔር ኣቦነት ንኩሉ ፍጥረት ዝምልከት እዩ ማለት እዩ ብምስሉ ስለ ዝፈጠረና ስለዚ ፍጥረት ደቂ ሰባት ካብ እግዚኣብሔር ኣቦ ዝመፀ እዩ ዕብራውያን 12:9 ኣብ ርእሲ ዝውን ዝቐፅዑና ኣቦታት ስጋና ካብ ዝነብሩና እሞ ካብ እንሓልፎም ብህይወት ምእንቲ ክንነብርሲ ነቲ ኣቦ መናፍስቲ ኣዚና ክንእዘዞ ዶ ኣይግባአናን እዩ ነቦና ነዴና ንእዘዞም ኢና ነቦና ንእዘዞ ቀፅዓና ዕራይልና ንኸይድ ስጋዊ ኣቦና ፅቡቅ ጌርና ንእዘዞ እንድሕር ኮይና ነቲ ሰማያዊ ዝኾነ ኣቦት ንዘለኣለም ናይ ዘለኣለም ህይወት ዝህብ ክንእዘዞ ይግባአና እዩ ዝብል ዘሎ ዘሁልቅ 16:22 መክብብ 12:7 ኩሉ ፍጥረት ደቂ ኣምላኽ ኩሎም ፍጥረት ደቂ ኣምላኽ እዩ ግብረ ሐዋርያት 17:28 ኩላህና ንፈልጦ ታሪክ ኣሎ ኩሎም ደቂ ኣምላኽ ስለ ዝኾኑ ብኡ ከዓ ስለ ዝተፈጠሩ ናይ ዘለኣለም ህይወት ኣለዎም ማለት ኣይኮነን ንምንታይሲ ኣብ ያዕቆብ 3:9 ዝበሎ ነገር ኣሎ እግዚኣብሔር ኣቦ ኩላቶም ንህይወትና ስለ ዝድግፍ ኩሉ ሰብ ኣብ ትሕቲ ሓልዮት እግዚኣብሔር ኣቦ እዩ ማቴዎስ 18:10 ኣቦ ኩላቶም ንመንግስቲ ኣምላኽ ዝተፀውዑ ኣምላኽ ብባህርያቱ ሓደ እኳ ካብ ዝፈጠሮም ከይጠፍእ ሓደ እኳ ክጠፍእ ኣይደሊን እዩ እግዚኣብሔር ኣቦ ማቴዎስ 18:10 ጀሚርና 14 እንድሕር ቢብና ዳማይ ጢሞቴዎስ 2:4 ከነንብብ ከለና ሰባት ዋላ ይጥለምዎ ኣምላኽ ግና ንኩሎም ይሓልየሎም ንሱ ብግዚኡ ዝናብ ይልእኽ ፍረ የፍሪ ምግቢ ይህብ ከምኡውን ሃጎስ ይህብ ከምቲ ኣብ ማቴዎስ 5:45 ዝዛረቦ ኣብ ግብረ ሐዋርያት 14:17 ከዓ ዝተዛረቦ ምስናይ ፅቡቅ እናገበረ ካብ ሰማይ ዝናብ ዝናምን ዘመን ፍርያትን እናሃበኩም ንልብኹምን ብመብልዕ ሓጎስ እናፅገበ
رأسو بزي مسكر أي حدقن يبل እግዚአብሔር አቦ ጌታና ኢየሱስ ክርስቶስ ይኸው ይብለና ኣብ ክልተ ኣጋጣሚታት ኢየሱስ ካብ ሰማይ ዝተላእኸ ናይ መንፈስ ቅዱስ ድምፂ ወዲ ኣምላኽ ምዃኑ ተዛረበ ኢየሱስ ንሱ ከም ወዲ ኣምላኽ ገይሩ ብንጹር ገሊጹ ኣሎ ኣብ ማቴዎስ 3:17 እነሆ ድማ ብኡ ዝሰመርኩ ፍቱው ወደይ እዚ እዩ ዝብል ድምፂ ካብ ሰማይ መፂኡ ማለት እዩ كمها أبو لوقاس 4:41 أما لوقاس 3:11 خلينا بقولنا رخصات منافستون مثل أيوه مسخا ودا أملاخها إلهم نتقدروا أبقدميو تدفع يسجدوا نيرهم يوحنس 1:34 كمون يوحنس يسوس ودا أملاخ مخانو أبي يوحنس 11:27 تقصله مارتا مسيحين ودا أملاخن يخا إلى كم زصوعتون ننببنا بزحات حدثت كريستيان بخمية أملاخ أبو يسوس كريستوس يبهال لهم زحات له بخمية كريستوس ودا أملاخ يبهال لهم زقر مسابات له مرسقنا قليلي نسخة المغلون تايلو ودا أملاخ زبل قال بأكل زتولده زملكت هيكونن مخنياتو إزجابير منفسي قمت عنتو يا معرف 4:4 نا يوحنس جنبنا كريستوس يسوس كا إدمنا بزا سبنا بزا مدري منصو ود أملاخي أبي يوحنس معرف 3:16 كلها أنا ننببو غلاطي 4:4 عبراويان 1:5 اسكي كاب ملاختي نمنوميو نسخا وديخا انا لو ولدكوخا كم بحدش دما انا ابو خونو مسون ولدي خونني زبولو كن ملكت كلنا بجكا يسوس نسو بعلو ود املاخ كال ود املاخ يلن ود املاخ نايزل علم معارج يسوس كريستوس يو مالتي على أي درجة خا يسوس مس أبو زلوا ركب بولي كم زخانة نمملكاتي نايولد النت ملكتو كحبر كلها كبدك مزامرتو مفلي وكم زخانة يزحبرنا أبي يوحنس معرف إسرا أسر شو عتخنا نبكلنا نسون بينو ودع أملاخي يوحنس 1:14 التي قال سغا كوني صغان حق المليء وخا أوانا حدري كبرتو دما كم كبري نايت حدا ودو حدا ودي نبؤ رئينا يا أملاخ بتحدا ودو زعمنا كله نيزل ألم هيوت من انت خركب بر كي تفسي نودو بجاك ساع ذهب كساع كندزي نعالم أفكارا يولا موداتا زي بلو فترات كاب أملاخ مثال سايدر الجخاء مس أبو هذا عينة حبرت كم زلوهم من مملكاتي اتودى أملاخ سي كاب أملاخ بحادة نقر قواز قدلو نقراتي يولي ويتا يسوس مس أبو هذا مخانوم اتزاربو زنبره بكل تجواراتن بكل بارياتن مس أبو حدا مخانو يوزقل زنبره يوحنس 10:30 أنا أبون حدا إيناي بزم خنيات أيهوداويان مس أبون نفسه حدا سلزقبره بأمن قتل ود اليوم دير يوحنس 10:33 كله لنا وانجيل برابع درجة يسوع كريستوس نأبو قليسو يسوس ترايو اتو كل فترة نأبو زنبرو كل فترة نأبو زنبرو ويتايس كريستوس تراي يوحنس 10:4 9 خلينا نبكلنا قدما يوحنس 1 معرف 1 تصلت خلينا نبكلنا سب كوينو أمونغو أملاخن سبن مأكل أي كوينو زت كريستوس تراحيني
ቀዳማይ ጢሞቴዎስ ምዕራፍ 2 ጥቅስ 5 እውን ስለዚ ነቦ ክፈልጦ ዝኽእል ዋላ ሓደ እኳ የልቦን ብጀካ ብኢየሱስ ኣቢሉ ክፈልጦ ዝኽእል ኩላህና ንፈልጦ ምዕራፍ ኣላ ዮሃንስ 14 ጥቅስ 6 ብኢየሱስ ክርስቶስ ኣቦ ዘለዎ ኩሉ ክህበና ኢየሱስ ንኩሉ ዓለም ከም መልእክተኛ ክመወዳእ ኣምላኽ ኮይኑ መሲሉ እቲ ኩሉ ኣብ ሰማይ ዘሎ ሕጁሲ ከም መልእክተኛ ኮይኑ ንዓና ኩሉ ነገራት ክህበና ሕጅልና መሲሉ ማለት እዩ قال እግዚአብሔር ኣቦ ኩሎም ኣመንቲ ከም ዝኣመኑ ዘበሉ ኣቦኦም ከም ዝኾነ ምዕራፍ ኣብ ሮሜ 8:15 ንስኻትኩም ነቲ ብኡ ጌርና ኣቦ ኢልና ንፅዋዓሉ መንፈስ ውሉድነት ኢኹም ተቀበልኩም እምበር መንፈስ ባርነት ከም ብሓድሽ ንፍርሃት ኣይተቀበልኩምን እንድሕር ደቁ ኮይናሲ ኣቦ ኢልና ንፅውዖ እንድሕር ኮይና ውሉዳቱ ኢና ኣቦ ለና ብሰማያት ማለት ስለዚ ኣቦ ብሰማይ እንድሕርሎና እቲ ኣቦ መንነቱ ፅቡቅ ጌርና እንድሕፈጥናዮ ልዕሊ ኩሉ እዩ ከምዚ ናይ ምድሪ ኣቦ ዘይኮነሲ እሱ ኩሉ ነገር ዘቅርበልና እዩ ዝዘርየልና ዝምህርና ዘፀናንዓና ድሌትና ኩሉ ዝህበና እዩ ስለዚ እዚ ሓራ ዘውፃአና ኣቦ እንድሕርለናሲ ከም ብሓድሽ ክንፈርሕ ኣብቲ ዝነበርናዮ ክንምለስ ከም ዘይብልና እዩ ካብኡ ዝተረፈ ናይ ውሉድነት ስልጣንና ይንፈልጦና ኣለና ማለት እዩ ኣቦ ኢልና ክንፅውዕ እንድሕር ኮይና ውሉዱ ኢና ማለት እዩ እንድሕር ውሉድ ኮይና ከዓኒ ፍርሓት ዝበሃል ኣብ ጥቃና ከነቅርቦ የብልና ዕብራውያን 2:15 ካልኣይ ጢሞቴዎስ 1:7 ኢሳይያስ 56:5 ተንብቦ ትኽእሉ ኢኹም እግዚአብሔር ኣቦ ኩሎም ብክርስቶስ ኢየሱስ ዝኣምኑ እዩ ቅድሚ ኩሉ ኣብ ቅድሚ ደው ክብሉ ዝኽእሉ መገዲ ኢየሱስ ስለ ዝሓዙ እዩ ኣብ ቅድሚ እግዚአብሔር ደው ክብል ዝኽእል እቲ ኢየሱስ ኣሚኑ በቲ መንገዱ ዝመላለስ ይፈልጦ ጥራሕ ዘይኮነ ወዲየ ጥራሕ ዘይኮነ ምስ ኣመንካዮ ከዓኒ በቲ መንገዱ ክትመላለስ ኣድላይ እቶም ብክርስቶስ ዘይኣምኑን እግዚአብሔር ስለ ዝፈጠሮም ደቂ ኣምላኽ እዮም ነገር ግን እትፍልልዩ ክነገር ከሎ ነገር ግን ኣብ ቅድሚኡ ደው ክብሉ ኣይክእሉን እዮም ንምንታይ ብወዲ ኣምላኽ ስለ ዘይኣመኑ ናይ ውሉድነት መሰል ክወሃቦም ኣይከኣልን ኣብ ግብረ ሐዋርያት ምዕራፍ 17:28-29 ከምዚ ዝብል ኣሎ ሐዋርያ ጳውሎስ ኣብ ኣቴንስ እንዳዞረ ክርኢ ከሎስ እንታይ ረኺቡ ንሱ ካብ ነፍሱ ወከፍና ዘይረሓቐ ክነሱ ምናልባሽ ሃሰስ ኢሎም እንተረኸብዎ ንኣምላኽ ምእንቲ ክደልዩ ንመነባበሪኦም ድማ ውሱን ዘመናት ድውብ ደረት ሓገገሎ እምበኣርስከ ዓሌት ኣምላኽ ካብ ኮናስ ኣምላኽ ነቲ ብናይ ሰብ ብሓልዮት ብልሓትን ሓሳባትን እተገብረ ቅርፂ ወርቂ ወይ ከዓ ብሩር ወይ እምኒ ከም ዝመስል ክንሓስቦ ኣይግባእን ኣብዚ ከም ተቀድም ዝበልክዎም ሐዋርያ ጳውሎስ ኣብ ኣቴንስ እንዳዘወረ ነቲ ቤት መቅደሶም ክርኢ ከሎ ብወርቅን ብብሩርን ብዕንጨይቲ ብሓፂን ብእምኒ ዝተቀረፀ ዝሓር ኣብኡ እንታይ ተፃሒፉ ፅሑፍ ካታ እዩ ዝብል ዘይፍለጥ ኣምላኽ ግን ይሰግድሉ ኣይፈልጥዎን እዮም እኮ ግን ይሰግድሉ ኣብቲ እምኒ ኣብቲ ወርቂ ኣብቲ ብሩር ይሰግድሉ ነይሮም ስለዚ ሕጂ ኣብቲ እምኒ ተረኸብዎ ኣብቲ ወርቂ ተረኸብዎ ወይ ከዓ ኣብ ሓመድ ተረኸብዎ ኢሎም እንታይ ይገብሩ ይደልይዎ ንሱ ግን ከምኡ ኣይኮነን እሱ ብክርስቶስ ኢየሱስ ኣቢሉ ዝርከብ ኣቦይ ኣቦኹም እቶም ዘይኣምኑ ንፍርዲ ኣምላኽ ጥራይ እዮም ኣብ ቅድሚኡ ደው ዝብሉ እዮም
እዞም ሰባት እዚኣቶም ሲ ነቶም ሐዋርያ ጳውሎስ ብግልጽ ነጊርዎ ንዘይትፈልጥዎ ኣምላኽ ከመይ ጌርኩም ትሰግዱሉን ትልምንዎን ዘይፍለጥ ኣምላኽ እንዳበልኩም መሊሽኩም በዓልኻትኩም ነዚ ኣብ ቅድሚ እግዚኣብሔር ደው ክትብሉ ኣይትኽእሉን ኢኹም እንታይ ክትገብሩ ኣለኩም ብኢየሱስ ክርስቶስ ኣቢልኩም ክትረኽብዎ ኣለኩም ብኢየሱስ ክርስቶስ ዝመፁ ጥራሕ ክረኽብዎ ኣቦ ኢሎም ክፅውዕዎ ዝኽእሉ ዮሃንስ ምዕራፍ 3 ጥቕሲ 18 እንታይ ዝብል ኣሎ ብኡ ዝኣምን ዘበለ ኣይፍረዶን ነቲ ዘይኣምን ግና ብስም ሓደ ወዲ ኣምላኽ ስለ ዘይኣመነ ድሮ ተፈሪድዎ ኣሎ ስለዚ እግዚኣብሔር ኣቦ መኒ ኣቦ ኩሉ ህዝቢ እዩ ኣቦ እዩ ግን ኣብ ቅድሚኡ ጠጠው ምባልን ጠጠው ዘይምባልን ኣሎ ኣብ ቅድሚኡ ጠጠው ክትብል እንድሕር ኮንካ ብወዱ ቢልካ ኣብ ቅድሚኡ ክትበፅሕ ኣለካ ብወዱ ቢልካ እንድሕር ዘይሓሊፍካ ግን ክትረኽቦ ይትኽእልን ኢኻ ኣቦኻ እውን ኣብ ትቦ ዘለዎ እውን ክትበፅሕ ኣይትኽእልን ኢኻ ስለዚ ራእይ ዮሃንስ ምዕራፍ 20 ጥቕሲ 11 ኢየሱስ ክርስቶስ ከም ውልቂ መድሓኒና ጌርና ዝተቐበልናዮ ብዘገርን መንገዲ ኩሉ ኩነታት ይልውጥ ማለት እዩ ካብ ናይ ኩነኔ ናብራ ወፂና ናብ ናይ ውሉድነት ስልጣን ናኣቱ ማለት እዩ እዚ ኩሉ ንኩሎም ኣመንቲ ሕጋዊ መንፈሳዊ መሰል ኣብ ሰማያዊ ስፍራ ዘሎ ኣቦ ንደቁ ዝህቦ እዩ ኣብ ሮሜ 8 ጥቕሲ 17 ከምዚ ዝብል ኣሎ ውሉድ ካብ ኮናኸ ወረስቲ ድማ ኢና ንኣምላኽ ወረስቱ ንክርስቶስ መዋርስቱ ኢና ምስኡ ሓሳረ መከራ እንተፀገብናስ ምስኡ እውን ክንከብር ኢና ናይ እግዚኣብሔር ሽም ዝተባረኸ ይኹን ስለዚ እግዚኣብሔር ሲ ኣብ ሰማይ ዘሎ ኣብቲ ሰማይ ስፍራ ሰማያዊ ስፍራ ቀሪቡልና ዘሎ ኩሉ እቶም ውሉዱ ጥራሕም ክረኽብዎ ዝኽእሉ ውሉዱ ዘይኮኑ ከም ብሓድሽ ዘይድሓኑ ክረኽብዎ ኣይክእሉን እዮም ስለዚ እግዚኣብሔር ኣቦ ኢልና እንድሕር ክንፅውዖ ንኽእል ብወዱ ቢልና ንፈልጦ ዘብልና ብዙሓት ሃይማኖታት ኣለዉ እንዲኦም እግዚኣብሔር ዝብሎ ኣይናይ እግዚኣብሔር ቤን ኣቢሉ ዝኸይድ ብኢየሱስ ክርስቶስ ኣቢሉ ዝርከብ እግዚኣብሔር እዩ ኣቦ ዝኸውን እግዚአብሔር አቦ ኩሎም አመንቲ ስለዝኾነ ከዓ ሓድሽ ህይወት ይሂቦም ኣብ ዮሐንስ 3 ወንጌል ዮሐንስ ምዕራፍ 3 ጥቅስ 3 ይብል ተማቐልቲ አምላኻዊ ባህርያት ይኾኑ ይብለና ካልኣይ ጴጥሮስ ምዕራፍ 1 ጥቅስ 4 አቦና ስለዝኾነ እንታይ ቀሪቡልና ናይ ዘለዓለም ህይወት አቅሪቡልና ኣሎ ተማቐልቲ ናይ አምላኻዊ ባህሪ ከዓ ኢና ኣብ ካልኣይ ጴጥሮስ 1 አቦ ስለዝኾነ ብኩሉ ይሓልየሎም ማቴዎስ 6:32 ስጋዕ 33 ማቴዎስ ምዕራፍ 7 ካብ 9 ስጋዕ 11 ዘሎ አቦ ስለዝኾነ እንታይ ይገብር ይሓልየልና በቃ ንኩሎም አቦ ስለዝኾነ ከዓ ንውሉዱ ከዓ ይቀፅዕ ክጋገዩ ከሎ ውሉዱ ይቀፅዕ ኣብ ዕብራውያን 12 ካብ 6 ስጋዕ 8 እዚኦም ምድራውያን አቦታትና ከነጥፎ ከለና ከም ዝቀፅዑና እግዚአብሔር ካኒ ካብቲ መስመር ክንወፅእ ከለና ይቀፅዓና እዩ ፍቅሪ ኣሕዋት ዝፀንዕ እዚ ኣቦ ምስ ኩሎም ደቁ ሕብረት ክህልዎም ከዓ ይገብር ኣቦ ስለዝኾነ እቲ ዝዓበየ ረብሓ ኣብ ኣመንቲ ዘሎ ግን ነቶም ዘይኣምኑ ናብ ክርስቶስ ክመፁ ምግባር ናብቲ ኣቦ ዝኾነ እግዚአብሔር ኣቦ ኢሎም ክፅውዕዎ ኣፎም መሊኦም ድሕሪ ኮይኖም ብኢየሱስ ክርስቶስ ኣቢሎም ክረኽብዎ ስለ ዘለዎም እቲ ዝዓበየ ረብሓ ናይ ኣመንቲ እንታይ እዩ እግዚአብሔር ኣቦኹም እኮ እዩ ንዑ ንኢየሱስ ተቐበልዎ እሞ ኣቦ ክኾነኩም ስለዚ ብምስክርነቶም እንቲ ንእግዚአብሔር ከም ኣቦ እምበር ከም ፈራዲ ጥራይ ከይቆፅርዎ ንኢየሱስ ክርስቶስ ተቐበለ ዘበለ ኩሉ እንታይ ናይ ውሉድነት ስልጣን ኣለዎ እግዚአብሔር ኣቦ ኾነ እዩ እንዳበሉ እግዚአብሔር ወዲ ኣምላኽ ንጎይታ ኢየሱስ ክርስቶስ ወዲ ኣምላኽ ተባሂሉ ከዓ ዝፅዋዓሉ ኣሎ ወዲ ኣምላኽ ህላዌ እግዚአብሔር እንዲና ንገልፅ ዘለና ወዲ ኣምላኽ ከዓ
ዝፍለጥ ኣሎ እታ ወዲ ኣምላኽ እትብል ቃል ኣብ መጽሓፍ ቅዱስ ኣብቲ ክንሪኦ ከለና ነቶም ምስ ኣምላኽ ፍሉይ ርክብ ዘለዎም ሰባት እተመልክት ካልእ መንገዲ እያ ፍሉይ ርክብ ዘለዎም እግዚኣብሔር ወዲ ኣምላኽ ትብል ኣብ ዘፀአት ህዝቢ እስራኤል በኹል ወዲ ኣምላኽ ተባሂሉ ተፀዊዑ ኣሎ ህዝቢ እስራኤል እንታይ በኹል ወዲ ናይ እግዚኣብሔር ተባሂሉ ተፀዊዑ ኣሎ ሰሎሞን ወዲ ኣምላኽ ተባሂሉ ተፀዊዑ ኣሎ መላእኽቲ ቁንዓትን ቀናኣትን ከምኡውን ነገስታት እስራኤል ደቂ ኣምላኽ ተባሂሎም ተፀዊዖም ኣለዉ ውሉድ ኣምላኽ ወዲ ኣምላኽ ዝርዝር ትሕዝቶ ኢሳይያስ 9:6 ክንርኢ ከለና ኢሳይያስ ነቶም ኣብ ሰለስተ እዋን ዝነበሩ ሰባት እዩ ዝዛረቦም ነይሩ እዚ ከዓ ቅድሚ ምርኮ ዝነበሩ ኣብ ባቢሎን ኣብ ምርኮ ባቢሎን ከም ዝነበሩ ከምኡውን ድሕሪ ምርኮ ባቢሎን ንዘለዉ ዝነበሩ እንታይ ኢሉ ኢሳይያስ ምዕራፍ 9 ዛዕባ ቅድሚ ምርኮ ባቢሎን ነታ ደቡባዊት መንግስቲ እስራኤል ወይ ከዓ ይሁዳ ይዛረባ ነይሩ ማለት እስራኤልን ሶርያን ንይሁዳ አንጻር ሶርያ አንጻር አሶር ጥምረት ንኽረክብ ጸቕጢ ይገብረሉ ነይሩ ማለት እቲ ንጉስ ይሁዳ ዝነበረ ኣሃዝ ዝበሃል በቲ ዘመንቲ አንጻር አሶር ከይኸይድ ስለዝፈርህ ኣሃዝ ደልየሞ ናብ አሶር በጃን ንጉስ ሰደደ በጃ መማለድ ማለት ኢሳይያስ ብዛዕባቲ ይሁዳ ሓይሊ ዘይብሉ ኮይኑ እተሰምዖ ኩነታት ተዛረበ ንሳቶም ከዓኒ ነቶም ኣብ ሰሜን ዝነበሩ ገዛእቲ ፈሪሆምዎም ነበሩ ጸላእቶም እናዓበዩን እናጽንዕዎምን ምስ ከዱ ኣምላኽ ምእንቶም እንተ ኮይኑ ምስኦም እንተ ኮይኑ ወይ ከዓኒ አንጻሮም እንተ ኮይኑ ወይ ከዓኒ ጠንጢንዎም እንተ ኮይኑ ኣይፈልጡን እዮም ነይሮም ሓደ ካብቲ ኢሳይያስ ብዛዕባቲ ኣብ መጻኢ ከም ዝስዕሩን ከም ዝማርኹን ካብ ምርኮ ከም ዝምለሱን ዝተነበየ ትንቢት ብዛዕባ ህላዊ ኣምላኽ ዝውክል ንባህርያቱ ዘንጸባርቕ ከምኡውን ንህዝቡ ናይ ምምሕዳር ሓላፍነት ዝስከም ቆልዓ ዝገልጽ ክልተ ትንቢታዊ ራእያት ኣጠቓሊሉ ኣሎ ማለት እዩ ኣብ ኢሳይያስ ምዕራፍ 7:14 እቲ ግዚኡ ሲ ጽንኩር ግዜ እዩ ነይሩ ተሪር ግዜ እዩ ነይሩ ሕጂ ኣብ ኢሳይያስ 7:14 ታይሉ ኣሎ ስሙ ኣማኒኤል ክትብሎ እያ ህላዊ ኣምላኽ ዘመልክት ህፃን ከም ዝውለድ ኣምላኽ ከዓ ምስኣቶም ከም ዝኸውን ተነቢዩ ነይሩ ማለት እዩ እዛ ጥቕሲ እዚኣ ብዛዕባ ኢየሱስ ዝተነበየ ትንቢት ከም ዝነበረት ይእመን እዩ ማቴዎስ 1:23 እውን ይምስክር ብዛዕባ እቲ ምውላድ ናይ ኢየሱስ ክርስቶስ ስለተመልክተና ማለት ስለተጠቅስ እዚ ትንቢት እዚ ኣምላኽ ብሓቂ ኣብ ጎኒ ይሁዳ ከም ዘሎ ዘተባብዕ እዩ ነይሩ እዚ ቆልዓ እዚ ምስ ዓበየ ኣሶርን ሶርያን ከም ዝስዕራ ዝገልጽ መረጋገፂ እዩ ኣብ ዮሃንስ እቲ ቆልዓ እቲ ቃል ስጋ ኮነ ዝብል ፍጻሜ ትንቢት ኢሳይያስ ነንብብ እቲ ነዚ ባህርያት እዚ ዝጾረ ውሉድ ድሕሪ ብዙሕ ዘመናት ጸኒሑ እዩ ተወሊዱ ኣምላኽ እቲ መንፈስ ሕያው ኣምላኽ ደኣ እምበር ሰብ ጥራይ ኣይኮነን ኣብ ኢሳይያስ 9:6 ንቅድም ዝተገልጸ ህፃን ተወሊዱና ወዲ ተዋሂቡና እዩ እሞ እቲ ግዝኣት ከዓ ኣብ መንኩቡ እዩ ስሙ እውን ግሩም መካር
برتوع أملاخ أبو زلالم مسفن سلام كسمي ودا أملاخ أبت لهم زجمرة زي كونس مفلاطو بطعمي تقامن سلازغونة تبولاد قدم السب مخانو أب إساياس تنقيروا له عنه إساياس جعت شدشته نبي ملكياسون أقدموا أبي هدى بزعبا مولادو تزاريبوا له كلمون كابت انت جميرو زلا أدماو مخانو زقلز قال له ملكياس حمشت تغسخلته قلاخيتي أما أخل أشحات يهودا أتي أما أخل أشحات يهودا زنا أسكي بيتلهم إفراتا إتي موسو كابت انتي كابزل عالم زخوني أب إسرائيل جزائي زخون كاباخي كوز الليو أب يوحنس معرف حدا كاب حدا سقع سلستون كان نبوبو نخلينا كم جمريا كابت انتي زنبه رقم زخوني السهياوكم زخوني منم ولا حدا خيت فترة خلو زنبه كم زخوني نقرنا له بزح قال أملاخ مسكرنا له كني كاب دنقل مالي مولادو كم نايز جاء بهرمل أخوينون أبولي كدان يقلص نيري برأي يقلص اللوم نير زمال أخزي ترى ملأخ يكون النيرو ملكتو زيابيهر تباهيلو سلز تصوع زسعات سلسته كاب حادث قعسة أربعته كم تبزح جزية دقاقمنا زنببنا أبتي قط زترأي زيابيهر بعلو قل أتي كريستوس يزرقني نحاتيات يحد قبل ساعات 23 كاب 10 ساعة 10 حدا دسقل له نيرو أب ياسو حمشته 10 ساعة 10 حمشته نياسو قلص له خلوتي نايز قابير ملأخ نايز قابير ملأخ طبعا دي خامس صلاتنا المسحاتته أنا نايز قابير سراويت أزازي إمس بولا بتحت أقول سجيدلو الذي زي قابير بعلو وتايس كريستوسي نايز قابير ملأخ قبال تزقابير سي ملأخ كوين مسي مالي سروحهم كله حدث لزخونه المساب مخانو يسوس مسز قابير حدا يوم كنبل نخيل إنا نايز قابير شين بارك كريستوس كاب قدم جميرو زنبري سلزخونه ببقزيقون أبولي كيدان يقلص اللهم سلزنبري كما هاتسان دنقل مريم سب كوينو تولده ازي مودادت زي بلو نگر إزجابير أبغيتها يسوع كريستوس سب كونه إزجابير يسوع كريستوس أبي سب كوينو إزجابير سب كوينو مسي بحثيو إزي تأمر إزي إن بزح زمانات بنبي إساياس تنبي زنبرين أقدم بالنظر أنا يزم على شوعته تقصع 14 إساياس منفس قدوس أما هتسن مريم حاديرون تتنسى أمانيئل كوينو خاطر ولده نمدر المسيح لوقاس حادث على سان حمشتن ماتيوس حادث إسرائيل سلستن نرئن خير نحنا بو صدقي أملاح من تخنكون نتحاتيات زي فلته أبكن دانا حاتيات قبوريلو أبقى كورنثوس حمشت 10 حدا نكتقصوه الله كاب سبيتي سلزت ولده يسوع كريستوس ملو سب بزي حاتيات كون يوحنس 14 كم سب متن بأكل بأمره بحبرة منفساوي عبيت كم كل سب عبي لوقاس كلتا 50 كلتا نكره لنا نسوس بزي حاتيات بزح زحالفه ايو مالت سقاي تميت سماعات دخام فتنا حقوس عرفتي كم ملؤ سب متن نعنا بدخامنا يدنقصلنا يرهرهالنا ونئي أب إبراهيم 4 15 نبه كلنا
ክርስቶስ ፍጹም ሰብ ክነሱ ፍጹም ኣምላኽ ድማ እዩ ዮሃንስ ሓደ ከነንብብ ኮለና ራእይ 1:8 ከነንብብ ኮለና ንሱ መኒ ኢየሱስ ንሱ በዓሉ እግዚአብሔር ከምቲ ኣምላኽ ዝገበሮ ኢየሱስን ብስልጣኑ ብዙሕ ተኣምራት ገይሩ ኃጢአት ይቅረ ይብል ነይሩ ማርቆስ 2:7 ይፈጥር ከም ዝነበረ ኣብ ቆሎሴ 1:16 ባህርያት ኣምላኽ ኩሉ ከም ኣምላኽ ከም ዘለዎ ንሱ ሓቂ ከም ዝኾነ ዮሃንስ 14:6 ንሱ ኩሉ ዝፈልጥ ከም ዝኾነ ዮሃንስ 2:24-25 ነቲ ጥቕስታት ዘንብቦ ዘለኹ ግዜና ከይውዳእልና ማለት እዩ እቶም ትፅሕፍዎ ክትፅሕፍዎ ትኽእሉ ኢኹም እቶም ዘይትፅሕፍዎ ከዓኒ ኣብ ትምህርቲ ኣትኹም ክትርእይዎ ትኽእሉ ኢኹም ማለት እዩ ኩሉ ዝፈልጥ ከም ዝኾነ ዮሃንስ 2:24-25 ምስ ኣምላኽ ሓደ ከም ዝኾነ ይዛረብ ከዓ ኣብ ዮሃንስ 10:30 ኣምላኽ ከሎ ሰብ መሰለ ይብለና ኣብ ፊልጵ 2:6-8 ካብ ባህርያት ኣምላኽ ሓንቲ እኳ ኣይጎደሎን ምንም ዝጎደሎ ኣምላኽ ስለ ዝኾነ ኢሉ ከዓ ዮሃንስ ምዕራፍ 20:28 ይነግረና ፍጹም ሰብ ፍጹም ኣምላኽ ነበረ እምበኣር ጌታ ኢየሱስ ክርስቶስ ሕጂ እውን ኣብ የማን ኣቦ ኣብ ሰማይ ፍጹም ሰብ ፍጹም ኣምላኽ ጢሞቴዎስ ቀዳማይ ጢሞቴዎስ 2:5 ታይብል ማለት ኣምላኽ ሓደ በይኑ እዩ እሞ እቲ ኣብ የማን ኣብ መንጎ ኣምላኽን ሰብን ዘሎ ማእከላይ እቲ ሰብ ክርስቶስ ኢየሱስ ሓደ በይኑ ናይ እግዚአብሔር ሽም ይባረኽ ኣብ ምድራዊ ህይወቱ ናይ ጎይታና ኢየሱስ ክርስቶስ ከመይ ይመስል ነይሩ ኣብ ዮሐንስ ምዕራፍ 10:10 መልእኽቲ ናይ ወንጌል ዮሐንስ ብዙሕ ግዜ ብዛዕባ ናይ ጎይታ ኢየሱስ ኣምላኽነት እዩ ዝዛረብ ንሱ ከዓ ብዛዕባ ናይ ምድራዊ ኣገልግሎት ክኸውን ከሎ ኢየሱስ ናይተን ኣባግዕ ህይወት ክዕቅብ ጥራይ ዘይኮነ ከም ማላኣሎም እውን እዩ ዝሕብር ከም ዘማላኣሎም እዩ ዝሕብር ኣብቲ ኣብ ቅድሚኡ ዝጠቐሶ ዝነበረ ምምስሳል ናይ ኢየሱስ ክርስቶስ ሓደ ሰብ ክድሕነሉ ዝኽእል መገዲ ንሱ ጥራይ ምዃኑ እታ ኣፍ ደገ ገለጸ እታ እኹል ምስተረፉ እትብል ናይ ግሪክ ቃል ከዓ ድሕነት ናይ ዘለዓለም ህይወት ዕቁባ ወይ ከዓ ፈውሲ ተመልክት እያ ዮሐንስ ምዕራፍ 10:10 ዝገልፃ ዘሎ ኣብዚ ኢየሱስ ዕላምኡ ምስ ህይወት ጥራይ ዘይኮነስ ህይወት ምስተረፉ ከም እተተሓሓዘ ብምዝራብ ነዚ ዕላምኡ ናብ ምድሪ ምምፃኡ ምክንያት ኣዕሚቑ ክዛረብ ክገልፆ ከሎ ንሪኦ ምስተረፉ ክብል ከሎ ህይወት ካብ ስጋዊ ሃብትን ካብ ብልፅግና ንላዕሊ ትርጉም ዘለዎ ምዃኑ ክገልፅ ከሎ ቆሎሴ ምዕራፍ 3 ካብ 2:3 መዊትኩም ይኹም እታ ህይወትኩም ድማ ምስ ክርስቶስ ኣምላኽ ተሰዊራ ኣላ እሞ ኣብ ላዕሊ ዘሎ ሕሰቡ ኣብ ምድሪ ዘሎ ኣይኮነን ይብለና ማቴዎስ ምዕራፍ 6 ካብ 25-32 ከነንብብ ከለና እውን ካብ ፍርዲ ሓጢአትን ንዘለዓለም ስቃይን ብምድሓን እዩ ዝጅምር ኣብ ሮሜ 6:23 ቅድም ቀዳልም እቲ ኣኺሉ ዝተርፍ
هيوت زولو نايزل عالم هيوت أبي يوحنس 17 طقس 3 إتا أخيلو زترف هيوت زولو سماوي الرأي كل وكا مالتي رومي 10:3 زلو يملكت إذا دما أتي أب أملاخ زلو متممان فلتت منتي كنعي زقبر ممرحي قال أي بيتروس معرف 3 10 شمانته خمس زبلالو بسقام بفلتت قويتانا يسوع كريستوس قويتانا مدحنينا يسوع كريستوس دا عبيو نو حجن نمعالتي زلعلم كبري يكونو آمين نعون دافلتنا إذا مدحانينا زي إذا بسقا بفلتت نقويتانا يسوع كريستوس نعون دافلتنا خنعبي تقندي ملأختي زنقرنا ذل إذا خاني فر منفس أبز مز هيوت نعنباب مالتي أب غلاطيا معرف عمشته كاب 22 كزاربنا خلو خالو مالتي نايفر ناي منفس قدس مالتي بخالو وغن كا ناي حسوت ممهران ناي حسوت هايمانوتات عمقت زي بلو غزياوي عرفتي يوم زهبو يسوس ترايو ناي حق زلعلماوي هيوت أخيلو مسترفو مليء مسترفو زهد منفساوي هيوت زهد السطراحي مقدن حق هيوت زغانه تام مدري كلو زغورو زنبرت تمرتي تحستو مفلات أزيو طعامي نابنت بتعمي أقدستي نتبتات بزعبا منقست أملاخ يزارب أب ماتيوس معرف 5 تقص شوعته ماتيوس معرف 5 كاب 14 سقع 15 بزعبا منقست أملاخ صبوق جيبي يزارب بزعبا سماوي سلطان أبلع كله ماتيوس شوعته كاب 18 سقع 19 ماركوس كلتا 10 يزارب أملاخنتون كريستوس نتون كاني قبو أملاخ مخانون بتمرتن تأمراتن زتسنية كم زغنة ماتيوس 16 كاب 15 سقع 10 زلو كنريون خلينا ترجم موتون تنسعون أم ماتيوس 10 كاب 21 لوقاس 14 تقصي 26 كان نبم نخلينا لك مزامرتون تختلتون أمنتون أسروا تختلهم كسعبوا كم زلوهم يوحنس 13 16 بزح كزي ناتو أسر كختلوا كم زلوهم زفلتوا نجار الله بيت يسوع آمنتي كلهم نتي زمهارهم كله ندا مهارو خادك مزامرتي كجورو كم زلوهم كأتحساسي وأماتيوس 28 كاو 19 سقع 10 زلو أمدرو خوينو زقلقلو زنبرو كل ترجم زنبرو زي تراتر بزعبا موتون تنسايوني أبزان كلتا نتوتات ناي كريستيان أمنت كان زعرفلو مسارتاوي تاريخي قداماي قرنطوس 15 تايز بلالو كريستوس زي انت خوينوس مبارك سبكتنا كنتي إلو حواري باولوس أمنتكم ون كنتي إلو زارب كلان ريو زعبازن كلتا نتوتات زين مفلات أزيو أقداسي إيو مالك تموت نايقوتانا يس كريستوس بزحفر أكالاو موت أمسكال تنتلتيلو تسقيلو يزموتي أب يوحنس 19 كاب 18 سقع 13 كنرو خلنا كابزن الى على خاني
نحصير جزء مس أملاخ مفلاي ماتيوس 27:46 بزارو بس جزء زي تعبي مستر أملاخ سلا عالم حتيات نودو مفرادو قدامي بطرس معرف 3 19 شمونته كلاي كورنثوس معرف 5:21 قدمون طقسنا لنا أب عالم كاب تفصم عبي جبن أب تاريخ دكسب يكون نبر كما جمر ياسب مدب أملاخ زنبري قبر حوالات كل 13 كان بقولنا نتي كنتي ودو مخري أملاخ كنت نايت انت فلتاتو أحلفهم زهابو وسيدكم بإيد توم حقي زي بلهم سألكمو قتلكمو مساتهم أحلفهم يهابوهم بري نتي مدب نايز جابيهر نتي ناي مدحان مدب نمفص آميو يلونك قلت لهم كله إنا نري نحاتياتنياتات مسارتاوي مدحن كأخوينو إساياس 53 طقس 5 تايزبلاله نسقنا بسر قبلنا أسلة بسر أبسانا دما تخدكته نحنا سلام أنت نركب مقطعتينا ورده نحنا بسمبراتو حاونا إذا كله ريومو أب إساياس أقدمو تنقروا لي مدبي كابس جابير زتوهبي بعلاتهم بحيلهم بقلصنهم زقبروا أيكون يسوس كاب حيل موت أنت زي تنس واقع زي بلوخ أمقونا نيرو تنسى يسوس قنا نأمنتي مرقا قصي قدامي كورنثوس 15 كو 10 خلنا بقولنا عبي مرقا قصي علينا توم زي أمنت قنا تنسى كي حيدومو يمين أما صحف قدسونا بزح بوتا خلنا ننببينا تبادو مقابر سي نا يسوس كريستوس نا يدك مزامرتو نا أمنتو ملوات جناك عند ملكتي أداماي بادو مقابر نسمحو أتوم دك مزامرت خاني أتوم حواريات كا بحنسا تغييرهم سي منفس أملاغ مليوم كسبكو خلوص إزي عبي ملكت نايلوتي ناي كلهم آمنتي هوت ملوات ناي تنسعي ملكتي كابزن العل خاني نزخونا أماني زحيلو اتنا يسوس ناي تنسعي حيلي زدنق نموت سعيرو متسو نخريستيان حيلي كريستياناوي هوت نمقبار زقابري فيليبي 3 كاب 10 حدا كم زبلال بزخانة كوينو نابتن سعيموتات انت أركوكو إلي بموتو إنا مسلكو نعون حيلي تنسعيون حبرت مكرون انت خفلت كله كم وضع أصرو اللهم نتقابل شيء بار تنسعي سي زي مدحنا عقيمنا عند حرحزنايا اتا تنسعي كنرخباينا ندحري نتأمنتنا عقيمنا زي حزنايا مدحنا ندحري صبوق جينا بتعقست زي حزنايا قل اتا تنسعي كنرخباينا خلنا مغنياتو عبت تنسعي سي عبي نقر كمزلو كم زحجر كان الزرارة وصنحنا إفسون حدا كاب 19 حدا نون كنصلي لهم كلهم ري أملاخ نخريستوس كموتا تاتنسيو أبيمان أبو أبي سمايات مسا أموتو أبتات مس إمبر أبزع عالم زيات راي زي كونه أبلعني كل شماتن سلطانن حايلن ويتنتن كسم زسمة زبالة السمن مسار أسو نتحلف زلوا عبي حيلي أبانا إن أمن زلنا
كم سلطان حيلو أب كريستوس زقبرو قبري نسخاتكم انتاي مخانو تفلطو اسألي لكم اللهو كل كلنا نيزقى أبيرشي مبار إذا انتاي تزتسأ يسوس زعبات تزقبر لنا كله كنفلطو سبيق ناسي كم زلنا أمدرن كله أقلقلوت ودى أملاح كما يمثل نيرو ياو زغني زقابير أمدري ودو أبيلو يسرح نيرو دا يمثل نيرو أقلقلوت أمدري أبز نبر الأوان ندخاتات نحاتان ننعقات يقلقل نيرو نقول لهم تم سمعوا ونجل يمهرهم نيرو نزت أمايو نبزحات سباتون يمقب نيرو نحومات يحوو نيرو نموتات يتسي نيرو فتاري ناي مدرين مدحانينا نقوى انتقوني بزح تحت الناس ملقو أقلقلوتي نيرو ماركوس 10:45 كيلو خلنا ود سب دما كقلقل يوتون بجا بزحات كهبنبر كقلقل ويلو أي مسئن بل ويتايس كريستوسي نخقلقل دعنبري سبات كالوت كقلقلو أيكونن زملالس نبري أقلقلوت ويتايس كريستوس نبعر أزي بزح يخون نبر أتي دك سب نمدحاني لو استساقايو دك مزامرتن مفراي نممهار نمتصننا زحالفو ناي مدري أقلقلوتو أبسلست استفلالي من قصقاسات مديبنا ناي مدحان أقلقلوت خنرينا أزخاني ناي كهنة أقلقلوت نقصاوي أقلقلوتن أفتي ناي نبي أقلقلوتن زبل كنريين نسو مدحاني نسو ليكا كهن نسو نقص نسو نبي يسوس كم مدحاني كنريان كلنا بقري اتمدحاني زبل قال أوشتو مسبوزو حقتات زتتحاحزة ناي حاتياتنياتات كدحن زدحنو دليتات اللوو مالتي قدامي تيموتيوس 1:15 كريستوس يسوس نتوم أنا قداموتهم حتان كدحن كم زمسي إذا قال زي أموني مقبالون بخلو قبوي داي أبزي مدري زمسألو عند مخنيات تاي نتوم استقبلوه كما عينت حتى أين بران يزول دلها وريا باولوس نقر قلنا عاد حنو نتوم كم نعيد مسلون بزحت تقبلوا مس تدحني أمن نمدحان سلزم هسين ويتام بارتي إزقابير سب كوينو زمسأ نخدحنا الناي أبي يوحنس 10:18 قويتا بوردت زموتولو مخنيات ما انت قدحنا الناي أبي يوحنس 10:18 يتقصون بعوت نموت سعيرو زتسألو مخنيات كان عنا نمرقا قصي وحسنة ناي مدحان ناي امتع انت ويزن اب قدامي قرنطس 15 كاو 10 كتن كان نبو كلنا وصيت كبر مدحنا يوحنس 5:14 እዞም حقታት እዚኣቶም ናይ ምድሓና መረጋገፂ ክኾኑ ከለው ሐዋርያ ጳውሎስ ኣብ ቲቶስ ምዕራፍ 2:13 እቲ ዕዙዝ ኣምላኽና መድሓኒና ኢሉ ክፅውዖ ከሎ ንሪኦ ጌታ ኢየሱስ ክርስቶስ ከም ልቀ ካህናት ክንብሎ ከለና ልቀ ካህና ክንብሎ ኣብ ብሉይ ኪዳን እቲ ዝለዓለ ተደላይ ኣገልግሎት ናይ ሊቀ ካህን بمعالتي متعراء لواويان 16 معالتي متعراء بهال بزوح جزي دحري تمهدنا أم بيبنايو تمهدنا إنا
ማእከላይ ኮይኑ ምስ እግዚአብሔር ዘተዓረቀ ካብ ፍርዲ ሓጢአት ዘድሓነ ሊቀ ካህን ስለ ዝኾነ ናይቲ ሊቀ ካህናት ናይ አገልግሎት ግደ እንተ ተረዲእና ኢየሱስ ክርስቶስ ግና ሓንሳእ ንሓዋሩ ምእንቲ ኩሉ ሓጢአትና ብገዛእ ርእሱ መስዋዕቲ ገይሩ ምቕራቡ ብዝሓሸ መንገዲ ክንርድኦ ንኽእል ኢና ኣብ ዕብራውያን 9:16 እንታይ ዝብል ኣሎ ብዘይዝስ ካብ ምስራት ዓለም ጀሚሩ ብዙሕ ሰዓሕ መከራ ክጸግም ተገብኦ ነይሩ ሕጂ ግና ብመስዋዕቲ ርእሱ ንሓጢአት ክስዕር ኢሉ ኣብ መወዳእታ ዘመናት ሓደ ግዜ ተገልጸ እግዚአብሔር ሽም ይባረክ ዕብራውያን 10 ምዕራፍ 10 ጥቕስ 10 ጥቕስ 12 ስለዚ እቲ ኩሉ ብእግዚአብሔር ዝተዋህቦ መደባት ስሩሑን ተግባራቱን ብኡ ምእንቲ ክንድሕን ንጎይታ ኢየሱስ ክርስቶስ ሊቀ ካህን ክበሃል ብቁዕ ኮይኑ ስለ ዝተረኽበ ብኣምላኽ ክብሪ ረኸበ ናይ እግዚአብሔር ሽም ይባረክ ከምኡ ውን እቲ ንስኻ ወደይ ኢኻ ኣነ ሎሚ ወለድኩኻ ዝበሎ ኣኽበሮ እምበር ክርስቶስ ባዕሉ ሊቀ ካህናት ምእንቲ ክኸውን ኢሉ ርእሱ ኣየኽበረን ዕብራውያን 5:5 ንሱ ዘለዓለማዊ ኣብ ዕብራውያን 7:24-25 ከነንብብ ከለና ንሱ ባዕሉ ጎይታ ኢየሱስ ክርስቶስ ሓጢአት ዘይብሉ ዕብራውያን 7:26 ንሱ ጎይታ ኢየሱስ ክርስቶስ መስዋዕቱ ኣብ መወዳእታ ሂቡ ማለት እዩ ዕብራውያን 9:28 ባዕሉ መስዋዕቱ ኮይኑ ኣማላድነቱ ከዓ ዘየቋርፅ ኣብ ሮሜ 8 ኣብ ዕብራውያን 7:25 ኣብ ዮሐንስ ምዕራፍ 2 ጥቕስ 1 ይገልጸልና ዘየቋርፅ ንዘለዓለም የማልደልና ከም ዘሎ ብሰማያት ኮይኑ ንበይኑ ብቁዕ ኮይኑ ዝተረኽበ ሰብኣይ ይኹን ሰበይቲ ከም ሊቀ ካህንና ከገልግል ወዲ ኣምላኽ ሓደ በይኑ ማእኸላይ ቀዳማይ ጢሞቴዎስ ምዕራፍ 2 ጥቕስ 5 ማለት ኣምላኽ ሓደ በይኑ እዩ እሞ እቲ ኣብ መንጎ ኣምላኽን ሰብን ዘሎ ማእከላይ እውን እቲ ሰብ ክርስቶስ ኢየሱስ ሓደ በይኑ እዩ እግዚአብሔር ሽም ይባረክ እቲ ብሳልሳይ ደረጃ ንሪኦ ኸዓኒ ኢየሱስ ንጉስ ከም ንጉስ ኮይኑ ናይ ሓደ ንጉስ ቦታ እቲ ዝለዓለ ስልጣኑ ኣብ ልዕሊ ኩሉ ክገዝእ ዝተዋህበ እዩ ቃል ኣምላኽ ብግልፂ ከም ዝምህረና እዚ ዝለዓለ ናይ ንጉስ ቦታ ጎይታ ኢየሱስ ክርስቶስ ጥራይ ከም ዝግብኦ ንርዳእ ስለዚ እዩ ከዓ ጎይታ ጎይቶት ንጉስ ነገስታት ዝብል ቃል ኣብ ራእይ ዮሐንስ 19 ጥቕሲ 16 ኣብ ብሉይ ኪዳን ኣብ መሕኹልቱ ድማ ኣብ ክዳኑን ኣብ መሕኹልቱን ድማ ንጉስ ነገስታት ጎይታ ጎይቶት ዝብል ጽሑፍ ስም ዘለዎ እዚ ስልጣን እዚ ንጎይታ ኢየሱስ ክርስቶስ ጥራይ ከም ንጉስ ኮይኑ ክገዝእ ኣብ መወዳእታ ከዓ ኩሉ ብርኪ ኣብ ቅድሚኡ ክንብርከኽ ጎይትነቱ ኩሉ ክእመን ከም ዝኾነ ይገልጸና ፊልጵ ምዕራፍ 2 ጥቕስ 10 ኩሎም እቶም ሕጂ ንጎይታ ኢየሱስ ክርስቶስ ከም ጎይታን ከም ንጉስን ዝፈልጥዎ ከዓኒ ምስኡ ክነግሱ ከም ዝኾኑ እቶም ዘይተቐበልዎ ግን ክፍረዱ ከም ዝኾኑ ኣብ ራእይ ዮሐንስ ምዕራፍ 20 ካብ ጥቕስ 11-15 ከነንብብ ከለና ጎይታ ኢየሱስ ክርስቶስ ከዓ ነቢና ነይሩ ንብሎ ከዓኒ ኣብ ብሉይ ኪዳን 3 ቀንዲ ብመሪሕነት ኣገልግሎት ዝተዘርዘሩ ኣለው ከም ዝቅድማ ቢለ ዘንብብልኩ እዚኣቶም ከዓ እቲ ነቢይ ካህን
كم أنت نقصين سلستيو يسوس نزي سلستيو حلاف النتزي فتصيموي أمدر كله سلستيو ناي نبينت ناي كهنت ناي نقصنت كل شيء فتصيموي عند مسكاليو نقص يهودا ديخا نقص إلهم بعلاتهم كان نقص ديخا سقايلهم كاسقايلهم زوم بجزية يسوس زنبور هزبي بتدقاقامي نبي إلهم يسوعوا نيرهم نسون نتي معارق أبرسو وشيدوا إيو ماتيوس إسران حدن عسد حدي لوكاس شوعات عسد شدشته يوحنس 14 شدشته عسد شعته ماركوس شدشته 4 بطرسن ستيفانوسن ون اتموسي أبزداقم 18 التنبيو تنبيت كاب كل زبالات أفصاميو بيسوس كم زرخبه يوم زغلصو يسوس كسمع زلو كم موسى نبي يو نيرو قبر هارات معراف سلسته 10 شوعته سقع 13 كنن بكلنا يقلص لنا قبر هارات معراف شوعته كاب 30 شوعته سقع 38 يقلص لنا قبر هارات معراف شوعته كاب 50 عدن سقع 53 نايس كريستوس نبي النت صبو غيرو يقلص لنا مالك جنشل أملاح تباهيلو خاص وعني رجويتا يسوع كريستوس جنشل أملاح كبهال كله نحنا نزل علم أنتي كنبر أملاح يسوس من أنت حاتياتنا كم جنشل تقتله مبزحته أبولي كيدان زركب جنشل زبهال تقصتات لمسوعاتي يملكت حزب إسرائيل دم ناي تجنشل أبكلتيو قوامي لدات نتي العلوين نتي دحاتوين نفس وقف بيت بما أكلاي بملكاي الدم بملكاي كاب جبسي كوسو التاريخ جمر واني أبي سايس من عراف 53 عسرتون زجا بيهرجن بمكرا كحمشي الشوفتوي نسون مسواتي حاتيات مسوفيو زرئي كزر كريئي معالتتات كانوا وحيو وادز قابير كا آب إيدو سلت إيو يبلنا نايز قابير شيني بارك اتا أملاح أبولي كيدان زو أمو مسواتي سرعات نمتاتي أملاح نحاتيات هزبو نمتعرا زقربو فتصم مسواتي زخوني يسوس كريستوس مسرت أمبيرو إيو أبرومين شمونتي سلسته وراويان معرف عسرتون الحربي ما يبملو بعابي وخا إساياس 53 توسي شوعاتي كم زبلا مكرات أقبي رؤسو أواردي آفون أي كفتن يمتي نام حردي زخب كب جنشل كمتا أبكدني مقستا سقط بالبقع آفو أي كفتن من أي جنشل ملكع قويتا يسوع كريستوس قال أملا قلت خلو نري نتنا يبولي كيدان نام مسوات زقرب جنشل زملكت مالتي نتيناي لواويان سرعات أملاح مسواتي زمدبو نخمال ويتا يسوع كريستوس ببزح سقاي مكرا منشل جنشل كوين ميتو سلازي ناي فاسيكا كنشل كاي بحال نير يسوع كريستوس كمتي نصوب قولوا زي بلو جنشل فاسقا كومو خاني زموت لهم يسوس تقبلهم دمو بأمنة أب لبوب زملك زلخيو زياتهم كدحني أتي نايموت ملأخ أبعتهم
ጥያቄ የብሉን ቀዳማይ ቆሮንቶስ 5:7 ጌታና ኢየሱስ ክርስቶስ በመዓልቲ ፋሲጋ አይሁድ ይመይቱ ንሱ ናይ ሓቂ ገንሸል ፋሲጋና እዩ ኃጢአት ዓለም ከርሕቕ ገንሸል አምላኽ እዩ ነይሩ ኩሎም እቶም ብስሙ ዝኣምኑ ናይ ዘለዓለም ህይወት ምእንቲ ክረኽቡ ቅድሚ ምስራት ዓለም ተሓርደ ገንሸል እዩ ክርስቶስ ናይ ኣመንቲ ገንሸል ፋሲጋ እዩ ናይ እግዚአብሔር ሽም ይባረክ ገንሸል መዓልቲ ምትዕራቅ ከአባሃል ጌታ ኢየሱስ ክርስቶስ ኣብ ዕብራውያን 9 ኣብ 11 ስጋ 12 ታይ ዝብል ኣሎ ክርስቶስ ግና ናይቲ ዝመጽእ ሰናይ ነገር ሊቀ ካህናት ኮይኑ ምስ መጸ በቲ ብሉጽ ፍጹም ብኢድ ዘይተገብረ ማለት ካብዚ ፍጥረት እዚ ዘይኮነ ድንኳን ብደም ድበላታትን ምራኹትን ዘይኮነስ ብደም ርእሱ ናይ ዘለዓለም ምድሓን ረኺቡ ሓደ ግዜ ናብቲ መቅደስ ኣተወ መልክዕ ናይ ብሉይ ኪዳን ኣብ ሓድሽ ኪዳን ንመዓልቲ ምትዕራቅ ብቁዕ ጎደሎ ዘይብሉ ኮይኑ ዝተሓርደ ኢየሱስ ከም ሊቀ ካህን ኣገልጊሉ በቲ ዕለት እቲ ንመስዋዕቲ ዝቐርቡ ዝነበሩ ሓደ ዝራብዕን ክልተ ዲበላን እዮም ኢየሱስ ግን እቲ ናይ ገዛእ ርእሱ ክቡር ደም መስዋዕቲ ገይሩ ኣብ ቅድሚ ኣምላኽ ከም ሊቀ ካህን ኮይኑ ኣቕሪቡ ናይ እግዚአብሔር ሽም ይባረክ ዕብራውያን 9:14 ይገልጸልና እቲ ኣብ ዓመት ሓንሳ ዝኽበር ናይ ምትዕራቅ መዓልቲ ተባሂሉ ዝፅዋዕ ዮም ፑር ቅድሚ ሕጂ እውን ተማሂልና ነርና ንሱ ብዝራብዕን ብዲበላታትን እዩ ንህዝቢ እስራኤል ዘተዓርቆም ነይሩ ጌታ ኢየሱስ ክርስቶስ ግን ንዓኻትኩምን ንዓይን ከተዓርቀና ናይ ገዛእ ነፍሱ ርእሱ ሰዊኡ ኢየሱስ ኃጢአት ዓለም ዘርሕቕ ገንሸል ኣምላኽ ኮይኑ ኣብ ዮሐንስ 1:29 መጥምቕ ዮሐንስ ንኃጢአት ናይ ዓለም እዚኣ ዘርሕቕ ናይ እግዚአብሔር ገንሸል ክብሎ ከሎ ንርኢ ኣብ ክንዲ ኩሎም ኃጢአተኛታት ክመውት ሞት ጎይታና ኢየሱስ ክርስቶስ ከዓኒ ነቲ ናይ ቀደም መስዋዕቲ ዝትክእ እዩ ማለት ማርቆስ 10:45 ወዲ ሰብ ድማ ከገልግል ህይወቱን በጃ ማለት ኣብ ክንዲ ካልኦት ኮይኑ ካልፍ በጃ ካግበረኒ ኣቦታትና ኣዴታትና በጃ ካግበረን ኣብ ክንዲ ስኻ ዝወደቀ ተተዓንቂፍካ በጃ ካግበረኒ ጌታ ኢየሱስ ክርስቶስ ድማ ኣብ ክንዲ ብዙሓት በጃ ብዙሓት ነፍሱ ክህብ እምበር ከገልግሉ ወይሉ ከም ዘይመፀ ይገልጸልና ናይ እግዚአብሔር ሽም ተባረኸ ይሁን ኣብዚ ኣብ ዮሐንስ 10:11 ካልኣይ ቆሮንቶስ 5:21 ቀዳማይ ጴጥሮስ 2:24 ቀዳማይ ጴጥሮስ 3:18 ክንርኢ ንኽእል ኢና ኣብዚ ህላዌ ናይ እግዚአብሔር ኣብቲ ትምህርቲ 8 ክንመጽእ ከለና መንፈስ ቅዱስ ንርኢ እዚ መንፈስ ቅዱስ እዚ ከዓ እንታይ ግዜ ስለ ዘላትና ቁርብ ክንርኢ መብዛዕባ መንፈስ ቅዱስ መእተዊ ተርእና መንፈስ ቅዱስ እምበኣር እግዚአብሔር እዩ ባዕሉ መንፈስ ቅዱስ ከም ሰብ መንፈሳዊ ኣካል ዘለዎ እዩ መንፈስ ቅዱስ ሳልሳይ ኣካል ናይ ስላሴ ኣቦን ወድን መንፈስ ቅዱስን ይባሃሉ ማለት እዩ
منفس قدس بعلو እግዚአብሔርዩ كل زخيل أملاخيو بز مخنيات زي خا مس أبون ودن معرز خونا زلا لماوي أملاخ نزا حقتات زي أماني كله تختالي ناي كريستوس كله فولتو يقباي إفسون معراف 4:3 تايز بلالو نت حبرت منفس بما أسر سلام غيركم كتحلوا وتقادلوا أورا باولوس تايز بدلو كل هات مانم أنا بكريستوس يزلخو زبل مسحواتو مستم كله أقلقلتو بحبرة منفس غيرو كأسرو له منفس قدوس ندعي بالكا حبرة كتقبر يتخلني خانا يتقابير منفسي كله كمرح زخيل منفساوي سبعاونت ناي منفس قدوس انكلنا منفس قدوس مبزحتو غزي اشيش تباهيلو ويكاني ترسعويو اذا خاني قلبي كنقبرلو يقبا بزعبا منفس قدوس ابزح بوتا منفس قدوس خبرواني كخبروا اين رئينينا زي منفس لزخونه بخريستوس انت زي كنا نعقول نتي ابي هوتنا زعيو عيتاتن كنردو اين خئلني بسمون فلطان خول اب اوان طمقت كم تتقسون نفلط نخول مالت سمع بون ودين منفس قدسن تبايلو سلازتقس انت خونا غنا من مخانو اب هيوتنا بخمي كم زعي كمي كا غيرو يعي كم زلو كنقدسلو يقبانا كما امنت متن جن ازي صبوق كم زخونه مسما معلو ينا خلاتنا سلازي ابزي بزعبا منفس قدسن بزعباتي اب هيوتنا زعيو عيون مفلات اقداسي ادلاي بتعن ابزا عنقز زي ابزعبا منفس قدس مني زبل منفس قدس اب هيوتنا زعيلو مقدتاتك كبزح بوحدو كنمهار إنا منفس قدس سنبار كم سب يسوعي أبي يوحنس معرف شدشته تقصي سوسان سلسته منفسيو هياو زقبر سقاس قالوكوا أيتك أمنيو إذن أنا زنقرأكم قالات منفسيا يوتون إيان أجي كم سب غيرو يتقصل له قيتا يس كريستوس أو يوحنس 10:4-16 اتي أبوي بسمي جسدو أجي كسدد كل أخ جسدو متصنانعي منفس قدوس نسو يلوه كم سب عجي سب أكال كم زلوا عينتكم سلازي منفس أكال سلازلوا نسو كلكم هركم كنقركم زنقركم زبلو كذا زنقركم زبلون كذا آخركم يوين سلازي كم سبي قلص على مالك أبي رومية معرف شمون تعسر تحدي رومية معرف شمون تعسر شدشته أسران شدشتنون يقلص لنا أبي يوحنس أب قدما يوحنس معرف عمشته تقص شدشتون يقلص لنا منفس قدوس زاربي قال ساموئيل 23:2 كم زبل الله ما منفس እግዚአብሔር በአይ ተዛረበ ቃሉ ኸአ ኣብ ልሳነ ይነበረ ይብል ብዙሕ ግዜ በሰባት ክዛረብ ኮል ኣብ ግብረ ሐዋርያት 1:16 ግብረ ሐዋርያት 8:29 ግብረ ሐዋርያት 10:19
ግብረ ሐዋርያት 11 12 ኣብዚ ኩሉ እዚ እቲ መንፈስ ቅዱስ ዝዛረብ ከም ዝኾነ ዝገልጽ መንፈስ ቅዱስ ይምስክር ከኣኒ ዮሐንስ 15:26 እቲ ኣነ ካብ ኣቦ ዝሰደልኩም መጸናንዒ ካብ ኣቦ ዝመጽእ መንፈስ ሓቂ ምስ መጸ ግና ንሱ ክምስክረለይ እዩ መንፈስ ቅዱስ ዝምስክር እዩ ኩላህና ከም ንፈልጦ ኣብ ግብረ ሐዋርያት 1:8 እውን እቲ መንፈስ ሓይሊ ናይ መንፈስ ቅዱስ ኣብ ላዕባኻትኩም ምስ ወረደ ክትምስክሩለይ ኢኹም እዩ ናይ እግዚአብሔር ስም ይባረክ መንፈስ ቅዱስ ይምርምር ቀዳማይ ቆሮንቶስ ምዕራፍ 2:11 እቲ ኣብኡ ዘሎ መንፈስ እንተዘይኮይኑስ ኣብ ሰብ ዘሎ ነገር ዝፈልጥ እንታዋይ ሰብ እዩ ከምኡውን መንፈስ ኣምላኽ እንተዘይኮይኑስ ነቲ ኣብ ኣምላኽ ዘሎ ሓደ እኳ ዝፈልጦ የልቦን ይብል ስለዚ መንፈስ ቅዱስ ዝምርምር ያ ውሽጢ ዝሰብ ዘሎ ካልእ መንፈስ ቅዱስ ክጉህ ይኽእል እዩ እዚ ኣብ ውሽጥኹምን ኣብ ውሽጠይን ዘሎ ናይ እግዚአብሔር መንፈስ ክጉህ ይኽእል እዩ ኣብ ኤፌሶን 4:30 መንፈስ ቅዱስ ኣይተጉሂዎ ይብል ኣብ ኢሳይያስ 63:10 ንሳቶም ግና ዓለው ንቅዱስ መንፈሱ ከኣኒ ኣጓሂዎ ይብል እስራኤላውያን ኣብ ኃጢአት ምስ ወደቁ እንታይ ገይሩ ንቅዱስ መንፈሱ ኣጉሂሞ ማለት እዩ ስለዚ ጸላይኦም ኮነ ባዕሉ እውን ተዋግኦ ነቲ ናብ ውሽጥና ዘሎ መንፈስ እግዚአብሔር ከነሕዝኖ የብልናን ምክንያቱ እሱ ኩሉ ዝምርምር ስለ ዝኾነ ኩሉ ዝርኢ ስለ ዝኾነ እንታይ ከም ንገብር ስለ ዝፈልጥ ብንዛረቦ በአካይዳና በዘራርባና በመሰኻኸራና ኩሉ ብምጉርምራምና ብዘይምጉርምራምና ኩሉ ሲ ዝርኢ ስለ ዝኾነ ይሓዝን ድሓር እንታይ ይኸውን ኢልዎ ጸላኢኻ ኸውን በዓሉ ኻ ክዋጋእካ ይጅምር ስለዚ ምጥንቃቕ ኣድላይ ማለት እዩ ናይ እግዚአብሔር ስም ይባረክ እዚ መንፈስ ቅዱስ እዚ ኣብ ውሽጥና ዘሎ መንፈስ መንፈስ ቅዱስ የፍቅር ኢኻ ሮሜ 15:30 بفقاد أملاخ بحاجوس نبخاتكم كمتس بقيتانا يس كريستوس بفقر منفس بصورتكم انتاي مساي ناب أملاخ كتقادلوا معدكم اللخوين بفقري بناي فقري منفس قدوس أأمر الله تحساسب الله يحسبي مع رومي 8:27 اتلي بزمرمر نسو ما انتي توم قدسانو كان فقاد أملاخ غيرو يلمن يمو نتحساب منفسون انتاي مخانو يفلطي نايجي أبير شي يبارك تحساس حساب الله اتفقاد أملاخ انتاي مخانو تصبقو زفلتي تمهرتي أبزا تطو كبلي أبزا تطو نزمت سومون انتي كان نجي أبير شي مبارك نزمت سومون كن كسلو جينا أبزا تطو كبلي نجي أبير شي مبارك سلازي هي وقالو نجي أبير أملاخنا نمسجنو حتى قال انت لكم كتحاتو تخلي اخمي يا ازل لكم حتى ازل لكم كتحاتو تخلي اخمي حتى حتى تخلي اخمي نبا خلي لو تحلفوا تخلي اخم
ቃል አብ አሎ ክብረ አብ አሎ ብዙሓት ንኣቶም ከተተሓላልፎ ሕቶት ኣለኩም ብቐጥታ ንዓይ እውን ክትሓትኑ ትኽእሉ ኢኹም ናይ እግዚኣብሔር ሽም ይባረኽ ክብሪ ኩሉ ንኢየሱስ ይኹን እምበኣረይ እንድሕሪ ሕቶ ዘይብልና ኣብዚ ወዲእና ኣለና ትምህርትና ናይ ሎሚ ናይ እግዚኣብሔር ሽም ይባረኽ ብፀሎት ክንወድእ ኢና ዝሓመሙ ሰባት ፀሊዩልና ዝበሉ ስለ ዘለው ብዛዕባ ዝሓመሙን ክንፅሊ ኢና ናይ እግዚኣብሔር ሽም ይባረኽ نسأل بحنسا خوينا مباري እግዚአብሔር አቦ ነመስግነካ ለና ስለዚህ ያው ቃልካ ተመስገን ህላውነት ካናትካ ህላዌ እንታይ ምዃኑ ክንመሃር ስለጸናሕና ብዝተፈላለየ መንገዲ ንስኻ ከም አቦ ኮይንካ ከም ወዲ ኮይንካ ከም መንፈስ ቅዱስ ኮይንካ ህላዌኻ ትገልጸልና ስለዝኾንካ ልዕሊ ኩሉ ከዓ አቦ አቦ ኢልና ህንጽዋዓካ ዘይተሓፍረልና እግዚአብሔር ስለዝኾንካ ነመስግነካ ለና እግዚአብሔር አቦ ናይ ውልድነት መንፈስ ስለዝሃብካና ተመስገን ካብ ፍርሒ ውፅኢኻ አቦ ኢልና ህንጽዋዓካ ስለዝገበርካና ተመስገን ክብሪ ኩሉ ንዓኻ ይኹን እግዚአብሔር አቦ ስለዚህ ያው ቃልካ ዘይተመስገን ደቅኻ ከዓ በእምሮና ክንሕዞ ብምስትውዓል በዚህ ያው ቃልካ ክንመላለስ ክንክእልካ ንኽትረዳእና በዚ ንመሃሮ ቃል አቢልካ አምላኸይ ንስኻ ኣብ ውሽጥና ክትንብር ብጎይታ ኢየሱስ ክርስቶስ ንጽሊ ኣለና ስለ ሰማዕካና ኩሉ ተመስገን ስለ ትምህርትኻ ነመስግነካ ኣለና እግዚአብሔር ጎይታ ሰራዊት እጅኻ እግዚአብሔር አምላኽ ዝሓመሙ ሰባት ኣለው ብዝተፈላለየ መንገዲ ዝሓመሙ ኣለው በዚ ናይ ዘመኑ ዘሎ ናይ ኮቪድ ሕማም ድዩ እግዚአብሔር አምላኽ ዝተፈላለየ ሕማም ብጎይታ ኢየሱስ ክርስቶስ ክንጽልየሎም ሕጂ ዝነገሩና بقيت هاب يس كريستوس شم كاب حمومهم حجي كفوسو بنازراو يس كريستوس شم تسمامعنا نصلي لنا حمام زبلو كله بقيت هاب يس كريستوس شم كنقل كاب أكالاتهم كاب كوابيهم كاب بيتسبهم كاب منبابرهم بقيت هاب يس كريستوس شم تنقلك خونز حمام زي بالشم يسوس نصلي لنا ينصلا اسرع كله بقيت هاب يس كريستوس شم نفرس لنا ናይ ዲያብሎስ ስራሕ ኩሉ ሕማም ዝልእኽ መንፈስ ናይ ጸላእ ስራሕ ናይ ደብተራ ይኹን ናይ ኣጋንንቲ ናይ ጠንቆልቲ ይኹን ናይ ቡዳ መናፍስቲ ስራሕ ኩሉ ብጎይታ ኢየሱስ ክርስቶስ ሽም ስርሖም ኩሉ ነፍርሶ ኣለና ከም ሰዓል ተመሲሉ ከም መርዘን ተመሲሉ ከም ሕማም ርእሲ ከም ቅርጸት ተመሲሉ ሕማም ዝልእኽ መንፈስ ብጎይታ ኢየሱስ ክርስቶስ ሽም ስርሑ ኩሉ ክፈርስ ንጽሊ ኣለና እግዚአብሔር አቦ ዚኦም ሓሚሞም ኣብ ዓራት ደቂሶም ዘለው ኣብ ገዛ ይኹን ኣብ ሆስፒታል በዛ ሰዓት እዚኣ ብጎይታ ኢየሱስ ክርስቶስ ንስኻ ተሓስቦም ንጽሊ ኣለና ክትፍውሶም ከተተሶም እግዚአብሔር ዓብይ ነገር ገይሩልና ኢሎም ክምስክሩልካ ብኢየሱስ ክርስቶስ ንጽሊ ኣለና ዝሓመሙ ትፍውስ ንስኻ ኢኻ ብኢየሱስ ክርስቶስ ንጽሊ ኣለና ኣብ ማእኸልና ከዓ ብቤተሰቦምን በተዝፈትዎ ቤተሰብ ዝሞቶም ኣብ ሓዘን ዘለው ተጸናንዕ ንስኻ ኢኻ ሓደ እግዚአብሔር ስለዚ መጸናንዒ መንፈስ ቅዱስ ብጎይታ ኢየሱስ ክርስቶስ ንነፍስ ወከፍ ከተጸናንዕ ንጽሊ ኣለና መንፈስ ካሊእካ አምላኸይ ከተጸናንዕ ንስኻ ጥራሕ ንበይንኻ መጸናንዒ ምዃንካ ንፈልጥ ኢና ስለዚ እንደቅኻ ከተጸናንዕ ንጽሊ ኣለና ብጎይታ ኢየሱስ ክርስቶስ ተጸናንዑ ይኹን ካብ ዝተፈላለዩ ናይ ኣጋንንቲ ሰራርሓ ኩሉ ብኢየሱስ ክርስቶስ ሓዘን ዝልእኽ መንፈስ ዘይኮነ ራእይ ዘምጽእ መንፈስ ብጎይታ ኢየሱስ ክርስቶስ ስርሑ ኩሉ ዝፈረሰ ይኹን ንስኻ ናይ ቃል ኪዳን ኣምላኽ ኢኻ ንደቅኻ በቲ ዝኣተኻሎም ኪዳን መሰረት ክትፍውሶም ክትሕልዎም ክትናብዮም ክትሓልየሎም ኪዳን ኣቲኻ ኢኻ ብጎይታ ኢየሱስ ክርስቶስ ኣብ ኪዳንካ ንሕና ከዓ ኣምላኸይ
በሰዓት ደውልና ንጽልይ ኣለና ጸሎትና ስለተሰማዕ ነመስግነካ ኣለና እግዚአብሔር አብ እግዚአብሔር ጎይታ ሰራዊት ደቅኻ ኻኒ ካባኻ ሓደ ነገር ደለም ዝጸለዩ መልሲ ዘይረኸቡ መልሲ ትህብ እግዚአብሔር ስለዝኾንካ ትዱንግንበር ከይመለስካ ዘይተርፍ አምላኽ ስለዝኾንካ አምላኸይ ንዓቶም እምነት ክትቦም ንስኻ ኸዓ ነቲ እምነቶም አምላኸይ ክትፍጽመሎም ብጎይታ ኢየሱስ ክርስቶስ ሽም ንጸለይዎ ኩሉ አምላኸይ መልሲ ክትከውን ንጽልይ ኣለና ነዛ መደብ እዚኣና ኤሪ ባይብል ቤት ትምህርትኻ አምላኸይ ክትባርኻ ብኩሉ መንገዲ ናብዚ አትዮም ዝመሃሩ ኩላቶም እግዚአብሔር አምላኸይ ብግቡእ ተማሂሮም አገልገልትኻ ክኾኑ ንዓኻ ከገልግሉኻ ክምስክሩልካ ብጎይታ ኢየሱስ ክርስቶስ ሽም አምላኸይ ክትሕግዝ ንጽልይ ኣለና በብግዚኡ ስለትገብረሎም ዘለኻ ኩሉ ተመስገን ኣብዚ አምላኸይ ሊንክ እዚ አትዮም ዘለው ኩሎም ቤተሰብ ኩሎም ደቅኻ ብጎይታ ኢየሱስ ክርስቶስ ሽም ዝተባረኹ ክኾኑ ጽልይ ኣለኹ ቤተሰቦም ደቆም ዝተባረኹ ይኹኑ ምእታሙ ውፅኦም ኩሉ ዝተባረኸ ይኹን ትሕዝቶኦም ኩሉ ይባረኽ ብጎይታ ኢየሱስ ክርስቶስ ሽም ስሩሖም ኩሉ ይባረኽ ብጎይታ ኢየሱስ ክርስቶስ ሽም አገልግሎቶም ኩሉ ይባረኽ ሓዳሮም ይባረኽ ብጎይታ ኢየሱስ ክርስቶስ ሽም ዝገብርዎ ዘበለ ኩሉ ይባረኽ ብጎይታ ኢየሱስ ክርስቶስ ሽም ብስም አቦን ወድን መንፈስ ቅዱስን ሓደ አምላኽ አሜን እግዚአብሔር ሽምካ ይባረኽ እግዚአብሔር ይባርኽኩም ኩልኻትኩም ተባረኹ አኽሊሉን ንስኻ ተቀበለኒ ቤታስ ይበርካ አባ ሀብተ ፕሮግራምና ዝወዲና ኣለና ሰላምን ጸጋ ጌታና ኢየሱስ ክርስቶስ ምስኩላትኩም ጌታ ይባርክ